ሳባ ብዙሕ ዕላል፣ ብዙሕ ገጻት ናይ መጽሓፍ ናይ ህይወት እዩ ዘለዋ። ከመይ ይስምዓኪ ኣሎ ቅድም? ጽቡቕ ይስምዓኪ ኣሎ? ዋዒ። ናበይ ክመጽእ ደልየ? ኣነ ሲ ከምቲ ዘዕለልኩኺ፣ ኣብ ጋዜጣታት ቅድም ኣብ ገጣሚት ጓል ኣንስተይቲ ድሕሪ ኣዴና ኣደይ ዘይነብ ሳባ ኪዳነ እያ ትሰኣል። ብድሕሪኡ ቀዳመይቲ ንስኺ ኣብኡ ኮንኪ። ብድሕሪኡ እውን ኣብቲ ናይ ብሕቲ ጋዜጣታት ገለ ድሕሪ መጺና እስኺ ቀዳመይቲ ኣለኺ። ኣብ ግጥሚ እስኺ ቀዳመይቲ ኣለኺ። ተረዲኽኒ? ኣብ ቁርሲ ጠዓሞት ንስኺ ቀዳመይቲ ኣለኺ። ከማን ንደቂ ኣንስትዮ ወኪልኪ ናብ ኣፍሪካ ኬድኪ። ብድሕሪኡ ከዓኒ ሓድሽ ኣብ ቲቪ ኤረ ኣብ መደብ ሞዛይክ ረምታ ዝብል ዝሃንደስኪ ሰብ ኢኺ። ኢንጂነር ናይ ረምታ ንስኺ ኢኺ ማለት እዩ። ስለዚ ኣብ ረምታ ከመይ ግዜ ኣሕሊፍክን? ንኣዴና ኣደይ ዘይነብ ከ ከመይ ኢኺ ትገልጽየን? ከመይ ኢኺ ትርእይየን? እስከ ንገርኒ። ያ፣ ባይ ዘ ወይ ናይ ኣደይ ዘይነብ ኢለካ እቲ መጀመርያ ቆልዓ ከለኹ ክዓቢ ከለኹ ከምዚ ገጣሚት ጓል ኣንስተይቲ ይርኢ ነበርኩ። እወ። ድሓረይ ግን ገጣሚት ጓል ኣንስተይቲስ ኣደይ ዘይነብ ክንርኢ ጀሚርና። እወ። ከምዚ ነቲ ግጥሚ ሽምድድድ ኣቢሎም ክወፅኦ ከለዋ ገለ። እወ። ባይ ዘ ወይ ቀሊል ኣይኮነን ንሰን ደቕናኣኒ ዝነበራ ማለት እዩ። ሽምድዶ ጥራይ ዘይኮና ነይረን፣ ተረር ኣቢለን እየን ዝሰርሖ ነይረን ነብሰ ነብሓር። ዩ ኖው፣ ቀሊል ሓደ መዓልቲ ኣይ ሆፕ ብዛዕባአን ብዙሕ መጽናዕቲ ክግበርን ብዓቕሙ እንተገይሩ እንድዩ፣ ኣብ መጽሓፍ እውን ንእሽቶ ወፂኡ ነይሩ እንድዩ። ዝያዳ ክዓሙቕ። ክዓሙቕ ብዛዕባአን። እንታይ ይስምዓካ ሕጂ ናይ ረምታ፣ ናይ ቁርሲ ጠዓሞት፣ ናይ ጋዜጣ? ተፈስሒ ሳባ ሓፍተይ። ንስኺ ዘይተፈሳሕኺ መን ይፍሳሕ? ኣይተፈስሓና እንዶ። ሓንቲ ገጽ ጽሒፉ ከማን ይፍሳሕ ኣሎ ሰብ ሳባ ሓፍተይ። ከመይ ናይዚ ኩሉ ድምር ኣሕጺርኪ? ትሕትና፣ ዩ ኖው፣ ኣይ ሆፕ ካልእ ዝያዳ ካልእ ክሰርሕ ገለ ከዓ ስለ ዝምነስ ኣይትኽብደለይ። እወ። ወላ ከማንሲ ከም ምንታይ ይዝክረኪ መሲልኪ? እዛ ብፍላይ ኣፍሪካ በጺሕኪ ምስ መጻኺ ይዝክሮ እየ። ሓጺር ተኸዲንኪ፣ ኩኩ፣ እዚ ጀብጀብ ዓይነት ራስታ ገለ፣ ከም ስታይል ገለ መልታት ገለ ኣምጺኽዮ። ኦኬ፣ ጽቡቕ ከም ዝስምዓኪ ትሕቲ ምዃንኪ ይፈልጥ እየ። እንታይ ደልየ ግን ካብዚ ኩሉ ወጺና፣ ሳባ ኣደ ኣርባዕተ ቆልዑት ኢኺ። ንኣርባዕተ ቆልዑት ከኣኒ ብዝተፈላለየ መንገዲ ክሳብ ሕጂ በይንኺ ኢኺ ተዕብይዮም ከም ዝፈልጥ ኣነ። እንደገና እንታይ ክተዕልለኒ ደሊ፣ ኩሉ ገልጠምጠም ተወዲኡ፣ እዚ ናይ ጋዜጣታት ሓሊፉ፣ ስራሕ ረምታ ምሂዝኪ፣ ገለ ምሂዝኪ፣ ሓደ እዋን ግን ከረን ኬድኪ ስራሕ ፈጢርኪ፣ ደቅኺ ከኣ ንኽተዕብዪ። እስከ እዚ ኩሉ እስከ ግለጽለይ ሳባ ሓፍተይ። እዋ፣ ናይ ከረን ህይወት ኬፍ ነይሩ፣ ባይ ዘ ወይ። ከመይ ነይሩ እስከ ደቂ ንገርኒ። ከረኒኖ ጥዑማት እዮም። ገቲ ገለ መለ፣ ኣብ ኣስመራ ተጻቢቡ ነይሩ እቲ ናይ ስራሕ ምርካብ ዕድልና። ስለዚ፣ ማለት ክትትል ነይሩኒ ድሕሪ እተን ጋዜጣታት፣ ፍርሒ እውን ነይርና። ቁሩብ ገለል ክንብለሎም ኢልና ንኸረን ኬድና ማለት እዩ። ኣነ ካብ ኣስመራ ንኸረን ክዳውንቲ ሒዘ እየ ዝኸይድ ነይረ። መሓዛይ ነይራትኒ እንዳ ቡቲክ ዝነበራ፣ ክዳውንቲ ትህበኒ ከም ምሻጠይ ማለት እዩ፣ ዝተርፍ ኣትሪፈ። ጽጌረዳ ማሕዚዛ ነብሲ፣ ቴንክ ዩ ባይ ዘ ወይ በዚ ኣጋጣሚ እዚ። ናቲ እንዳ ቡቲክ ማለት ቀሊል ኣይኮነን፣ እንካ ነዚኣ ሲ ሽጥያ እሞ ብክንዲ እዚኣ እየ ሂበላ፣ ዝተረፈ ክንዲ እዚ ገለ። ብዘይ ክራያ ተስርሓኒ ነይራ ነው። ንኸረን ይወስዶ። ንዕኡ ወስድ ክዳውንቲ ማለት እዩ። ካልእ ፊዮሪ፣ እዚ ፍረሽ ፊዮሪ ንመጀመርያ እዋን ከረን ዘእትኽዎ ኣነ እየ። ማሲ ማይ እንዳርከፍከፍኩሉ እየ ዝኸይድ ነይረ። እወ፣ ሽዑ መን ድዮም እስከ እቶም ዓማዊለይ? ሆቴላት፣ ባራት፣ ገለ ኦፊሳት፣ ገለ እየን። ሕጂ ብክልተ ሰሙናዊ ኮንትራት ገብር ማለት እዩ። ስራሕ ምምሃዝ እዩ። ሕጂ ይርድኦም ነይሩ። ኣብ ቴሌቪዥን ኣብ ገለ ገለ ይርእዩኻ ነይሮም። ድሓር ክሸይጥ፣ ክዳውንቲ ሒዝካ፣ ሻንጣ ተሰኪምካ፣ ሆቴል ሆቴል ክትከይድ፣ ፊዮሪ ክትብል፣ ትምህዝ ምህላውካ ስራሕ ናይ ብሓቂ ይርድኦም ነይሩ። ሽዑ፣ ናይ ብሓቂ እየ ዝብለካ፣ ይድነቑ። ምሻለካ እቲ ሆቴላት ትገለ ቀልጢፉ ንክልተ ሰለስተ መዓልቲ ዝሓርር ፊዮሪ ሲ፣ ወኸዓ ኣብ ኣስመራ ኣይኮነን፣ ኣብ ከረን እዩ። ቀልጢፉ እዩ ዝሃፍፍ። ሕጂ ተረዲኦም ግን፣ ምእንቲ እስኻ ቆልዓኻ ዓንጊልካ ክትኸይድ ኢሎም ይሕሹሹልካ። ኣብቲ ናይ ክዳውንቲ መጺኻ ግን፣ ከመይ ይብለካ፣ ኣብ ኣስመራ ዝመጸት ፋሽን እተን ደቂ ከረን ይድንጉየን እዩ። ከምዚ ቡቲክ ሽዑ ምዕቡል ገለ ኣይኮነን ነይሩ፣ እቲ ይድንጉየን። እንተ መጺኻ ብጅምላ እዩ ዝመጽእ፣ ናተን ናይተን ደቂ ከረን ዝኸውን ዓይነት። ገሊአን ግን ከም ናይ ደቂ ኣስመራ ክደና ዝደልያ ነይረን። ሕጂ ኣነ ኸኣ ፋሽን ምጽእ ምስ በለት ሒዘላ ንኸይድ። ሕጂ በዓል እንዳ ኣረጋይ ገለመለ ዝበሃላ ነይረን፣ ፍሉጣት ሃፍታማት ናይቲ ጋራጃት ገለመለ ገለ ዝነበርዎም ሆቴላት ዘለዎም ገለ እተን ኣዋልደን ይነጋገራ ምሽ? ዋይ፣ እንታይ ኢኻ ክትብል? ብምሕሻሽ ሞ ኣቢለናኒ ነይረን። ጽቡቕ ኬድና። ሕጂ ንሳተን ከ በቃ፣ ወረ ይበኣሳ፣ ቅድም ንዓይ ድዩ ትመጺ? ስለምንታይ? ካልእ ዓለም ርኤ፣ ኣብቲ ባራት ኣቱ፣ ኣብቲ ቤት ፅሕፈታት ኣቱ፣ ይህበን። እተን ናይ ቤት ፅሕፈታት ኣብ ግዜ ደሞዝ እየን ድህባኒ። እተን ባራት ከዓ ናይ ምሸት ወይ ናይ ንግሆ መፀን ህባኒ። ሕጂ ኣብኡ ሽዑ ስራሕ ተፈጢሩ ማለት እዩ። ድሓር ኣብኡ ዮሴፍ ዝበሃል እንዳ ወርቂ ዝነበረ ሓደ ሓውና ተለሊና፣ ሓዉ ካብ ስዑዲ የምፃሉ። ኣነ ከዓ እዚ ናይ እዝንታት ገለ መለ ከዓ ነስመራ እያ ፋሕብል ነይረ። ፊዮሪ ገለ መለ ገለ ክዳውንቲ ሒዘ ኸይድ። ኢምፖርት ኤክስፖርት። ዋ። ኢለካ እየ፣ ምሽ መጀመርያ ዝጀመርክዎ ስራሕ ቢዝነስ እዩ ነይሩ። ኣብ ፊት ባር፣ ሮያል ደላ ናይ እወ፣ እታ እንዳ ሻሂ። እንዳ ሻሂ ምባል። ሕጂ ኣብ ቢዝነስ ከዓስ ደስ እዩ ዝብለኒ ነይሩ ምስራሕ። ድሓረይ ኣብዚ ኸ፣ ኣበይ ድየ ዘንቀሳቕሶ ኸ? ኢንተር። እዚ ብምሉኡ ዓበይቲ ሆቴላት ገለ፣ እቲ ሆቴላት ለሚደዮ እንዴ? እዚ ፎሬነርስ ዝኣትዎ ዝበሃል ገለ። ሕጂ ኣብቲ ኢንተር ገለ ስለ ዝረኣይዎ ጥራይሲ ደስ ይብሎም። ሕጂ ሓንቲ ቤት ትምህርቲ ሰውራ ነይራ፣ ናዝሬት ዳ ገለ ትበሃል ኣብኡ ተኻርየት። እሳ ከዓ መሊሻ ናብቲ ናይ ኤምባሲታት ዝርከብዎ ቦታታት ገለ ፋሕ ተብለለ። ሽዑ ከይደ ልቕም ልቕም ምባል እዩ ነይሩ ሰልደይ። ጥዒምኒ ነይሩ። ኤኖስ ግን ብዙሕ ከመይ ስራሕ ፈጢረ። ሕጂ ንዓይ ክትነግርኒ ከለኺ የድንቐኪ ከም ሓፍተይ ማለት እዩ። ግን ከም ሰብ ኣብ ጥበብ ዓለም ኮኾብ ነርክሲ ናብ ንግዲ ዓለም ተንቀሳቐሲ ማለት ሲ ኣብ ንግድስ ኣይ ኮኾብ ኣይኮንክን። ምክንያቱ ዓበይቲ ትካላት ኣለዉ ገለ ደፈኖ፣ ከመይ ይስምዓኪ ሓስል፣ እስኺ? ሓስል። እንታይ ይስምዓኪ? ገለ ሕማቕ ትስምዒኪ ዶ? እቲ ሕማቕ ዝስምዓኒ ዝነበረ፣ እንታይ፣ you know፣ ንዕኡ ክፅሕፎሞን ንዕኡ ሲ ነቲ ዝውዕሎ ዝነበርኩ ውዕሎ ናይ ሸቐጥ ናይ ገለ ከም ሓደ ኣድቨንቸር ማለት እዩ። ንዕኡ ክፅሕፎሞ ክእንግዶ ይደሊ ነይረ። ዋላ ሓደ ሓደ እዋን እውን ናብቲ ሓደርቲ ኤርትራ ገለ ሰዶ ነይረ፣ ንዕኡ ክእንገደለይ ማለት እዩ። ነቲ ናተይ ውዕሎ፣ ክሸይጥ፣ ሃስል ክገብር፣ you know፣ ገጽ ብዙሕ ሰብ ክትርኢ፣ ገለ ገለ ተሕልፎ ተኣሽሙሲ፣ ንዕኡ ጽሒፈ ደይተሰነደ ማለት ሽዑ ሽዑ ብውዑይስ ደይተበለ ገለ የሕርቐኒ ነይሩ እምበር፣ ሓቂ ዘረባ ካልእ ዓለም፣ ካልእ ፈንተዝያ ምርኣይ ገለ ደስ እዩ ዝብለኒ። ሽዑ እቲ ናይ ጆለሪ፣ እቲ ናይ ገለ ኣብ መንገዲ ዝባታተኹኻ፣ ፕራሸሌቶታት ገለ ኣለዉ። ደሓር ከመይ ጌርካ ከም ተዕርዮም እንዳተምሃርኩ ከይደ ማለት እዩ። ብሰንኪ ብሳላ ዮሴፍ። ሕጂ ደስ ኢልኒ እውን። እወ፣ ግን እንታይ እዩ፣ ያ ደስ ክብለኪ እዩ። ግን እንታይ የደለየ መሲልኪ? ማለት ሲ፣ ካብኡ ናብኡ፣ ካብ ኤርትራ መጺኻ ስደት ጽቡቕ ዋላ ከሎ እዚ ዓዲ ግን ይስምዓካ እዩ። ሓቀይ? ምቾት ኣለዎ እዚ ዓዲ ገለ መልታት ግን ከም ሰብ ይስምዓካ ሓድሽ እዩ። ሕጂ ሳባ ኸኣ ንሲ ከምቲ ዘዕለልኩ ሓንቲ ኮኾብ ነርክሲ ናብ ካልእ ዓውዲ ኣቲኺ ነተን ኣብ ሆቴላት ዘለዋ እዚኣ እባ ግዝኡለይ፣ እዚኣ ክንደይ፣ እዚኣ ከምዚኣ ገለ እቲ ኣድቬንቸር ጽቡቕ እዩ። ካልእ ህይወት ምምሃር ምድላይኪ ጽቡቕ እዩ። ግን ከም ሰብከ ናይ ሰርቫይቫል ሕቶ እዩ ነይሩ። ሕጂ ኣብኡ ክትርስዖ ዘይብልካ፣ ኣብኡ ክርስሳዕ ዘይብሉ፣ ጋዜጠኛታት ኣሕዋትና ስቲል ኣብ ማእሰርቲ እዮም ነይሮም። ኮምፔር እየ ዝገብሮ ኩሉ ግዜ ህይወተይ ምስኦም። እሶም ዘለዎን ኣነ ዘለዎን። ኣነ ደው ኢለ ከይድ ኣለኹ፣ ቆልዓ የዕቢ ኣለኹ፣ ኣብቲ እዋን እቲ እየ ዝብለካ። ብርዱእ ምኽንያታት ግን እቲ ዕድላት ናይ ስራሕ ግን ብፍላይ እንዳ ኣንሚ ነይሮም እንድዮም ሽዑ። እንዳ ሬድዮ ኣንሚ ሲ ከንብብ ኣትየስ ኣብ ካልኣይ መዓልቲ ምንባበይ ሲ በቃ ጠጠው ኣብልዮ ተባሂልና ኢና ተባሂለስ ስራሕ ኣውፂኦምኒ ማለት እዩ። ኣይ፣ እንዳ MCG፣ እንዳ ኣቡ ሰላማ ገለ መለ ዝነበረ። ኣብኡ ንኸይድ። ሕራይ ይብሉና ንብል። ሕጂ ካብዚ ኩሉ ፈቲነ እየ ክብለካ ኢለ። ኣብ ኣስመራ ሲ መዓት ስራሕ ፈቲነ እየ። ኣይተረዳእኽያን እታ ሕቶ። ሕጂ ከም ትፍትኒ ይፈልጥ እየ። ንኣብነት ሲ እንታይ ደለየ ሰርቫይቫል ሳባ እንዲ ሓፍተይ? ሞሰበይ። ሞሱ እኮ እየ ደለየ። ሰብ ክመሃር፣ ኣነ ክመሃር ኣብዚ ኮፍ ኢለ። ኣብዚ ሲ ሰብ ሲ መዓት ብርሃን ከለዎ ጸልሚትዎ ስለ ዘሎ እዩ። እታ ሕቶይ ትኽክል ተረዲእ እያ። ተረዲኤካ እንዴ? ስነ ጥበባዊት ኮንኪ ግጥሚ ጽሒፍኪ ከማን ንደራፋይ ክትሸጢ ከም ትኽእሊ ይፈልጥ እየ። ኩሉ ነገር ስለ ተዓጽዎ ናብ ሓድሽ ማዕጾ ምኽፋት እየ ክመሃር። ንዑ እየ ደለዮ። ኣብ ካልእ ግን ከይድና ደሓን ንሕደጎ። ሕጂ ናበይ ኣብኡ ደኣ ክምልኣልካ ወረ ኣብ ከረንሲ፣ you know? ሕጂ እዚ ኣብ ከረን መዓት ነገር ኢና ጌርና ማለተይ ናይ ሰርቫይቪንግ ሕቶሲ፣ ተኣሽሙ ጥራይ ኣይኮንኩን ገይረ። እታ ዓንቶይ እውን ናብኡ መሬት ገለ ቢልኪ? ጽናሕ፣ እንታይ ይገብር ነይረ? ኣብ ከረን ኣብቲ እግሪ ጎቦ ኣብኡ እዩ ነይሩ ገዛና። ሓደ ዓቢ ሃንቸሎ ነይርና፣ ኣጋጣሚ ኮይኑ ጽቡቕ እዩ ነይሩ እቲ ሃንቸልና። ገጂፍ እዩ። እንደዚ ኸውን በቃ መጋህለል እዩ። ክንዲ በቃ የጻውት ኩዕሾ ገለ። ኣብኡ ክረምቲ ክረምቲ ሓርስ ነይረ። ኣነ ኮንኩን ዝሓርሶ፣ ኦፍ ኮርስ። ትራክተር የምጽእ ወይ ብታሽሙ ግን ጓል ኣስመራ እያ ሕሰባ። ክጽህየ ድሕሪኡ። ወይ ክጽህየ ወይ ከጽህየ። ሕጂ ዕፉን ወይ ማሸላ። ድንሽ ቀጻሊ ካብ ግራት እየ ድበልዕ ነይረ። ደርሁ ነይረናኒ። ሕጂ እቲ ሻወር ናትና ቀትሪ ናይ ደርሁ፣ ለይቲ ናይ ደርሁ እቲ ቀትሪ ኣብ ደገ ሻሂ ኢለ ንውዕላ ማለት እዩ። ሕጂ ኣብ ከረን ኮይነ ብዙሕ፣ ካብታ ቴሌቪዥን ዝርእየኒ ዝነበረ ሰብ ዋ ገለ ኢሉ ደሰንብዶ ብዙሕ ስራሕ ጀሚረ። ናይ ቆልዑት መምህር ኮይነ ኣብ ውሽጢ ገዛ እንግሊዝ ማትስ ገለ የረድኦም ነይረ። ይመፁ፣ ናይቲ ሓደ ቆልዓ ክፍሊት ናይ ወርሒ ፀባ እዩ። እቲ እንዳ ፀባ ዘለዎ ወርሒ ፀባ ሕሳብ ናይቲ ሓደ ኣነ ዝምህሮ ቆልዓ። ሕጂ እዚ ክብለካ ጥንስቲ ኣደ ቆልዓ ገለ እየ። ኣብቲ ገዛ ውሽጢ ተምሃሮ በዚ ዕዮ ገዛ ሂበ ናብ ሕፅቦ ምለስ። ቆልዓ እንዳሓዘልኩ ንዕኦም እንግሊዝኛ ገይረ "What I am doing?" ንብሎም ድንሽ እንዳቐረፍኩ "I'm peeling the potato", you know? ሕጂ እቲ ብምሉእ ኣነ ዝምህሮም ዝነበርኩ ምስቲ ምስ መፁ ገዛሲ ኣድቨንቸር እንዳገበርኩ ኩዕሾ ንፃወት ከለና "What I am doing?" ሕጂ እንግሊዝኛ ሓቂ ዘረባ ብጣዕሚ ፅቡቃት ከይዶም ንፉዓት ከይዶም እቶም ተምሃሮ። ሕጂ እንታይ ድየ ድኒቐኪ፣ እቶም ተምሃሮ ምሳኻ ቀሪቦም ከም ዝነፍዑ ፍሉጥ እዩ። እንግሊዝ ከማን ዝዛረቡ ህልው እዮም። እንታይ ገሪምኒ መሲለኪ ማለት ሲ ኣብዚ ኮፍ ኢለ ንድሕሪት ተመሊሰ ኣነ ዘድንቐኪ ቆልዓ ኮይነ ኣብ ቲቪ ዝርእየኪ ከምዚ ብርቂ ኣነ ዘይኮንኩስ ኣያታተይ ሽሞም ኣይንጠቀስን ኢና ሰባት ብዳንጋኺ በፃብዕትኺ ብፅርየትኪ ብከለርኪ በቋንናኺ ዘድንቑ ክንነበሩ ሲ ክሳብ ክንደይ ንፍዕቲ ኢኺ። ደው ከይበልኪ እቲ ናይ ግራት ናይ ስራሕ፣ of course። ፈጢርኪ ናይ ብሓቂ ከም ሕማቕ ዝስምዐኒ ናይ ብልበ ንፍዕቲ ኢኺ ማለት እዩ። ናይ ብሓቂ ኣድናቒ ጅግና ኢኺ ክብለኪ ብስራሕ ሲ I was, it's okay, I'm proud of ዝኾነ ሕማቕ ኮይኑ ኢለ ኮንኩን እኮ። ግን ካብቲ ናይ ቴሌቪዥን ዓንከል ወፂኻ ሲ ካብኡ ማለት ሲ ኣሎ ምሽ ሕጂ ንኣብነት ሲ ሕጂ ተመለስ ናይቲ ዕምረ ዝብለና ዝነበረ ነገር ክመልሰካ። ሓደ እቲ ብምሉእ ዘጣቕዓልኩም፣ በቲ ጣቕዒት ናይቲ ነገራት ሲ፣ you know፣ ንስነ ጥበብ ሲ ኣበልፅዎ እምበር ኣይትበለፅሉ ይብለና ነይሩ። ሕጂ ያ ኣብቲ ቲቪ ምእታው ንዓይ ዋላ ሓደ ኣይነበረን፣ ሕጂ by the way። እሱ እቲ ቲቪ ይኮነን ሳባ ሓፍተይ ሓዝኒ። ተረዲኤካ። ኣብቲ ኮንፈረንስ ሲ ይሳተፍ፣ ዋላ ይኣቱ እሱ ይወፅእ። ይኮነን፣ ዋላ ሓንቲ ይኸይድ መፅእ እሱ ግን ብሓደ ናይ ህይወት ጉዕዞ ተነዲቕክስ መርኣያ ናይ ብዙሓት ደቂ ኣንስትዮ፣ መርኣያ ናይ ብዙሓት ደቂ ተባዕትዮ፣ ንሕብረተሰብ ክምህር ዝኽእል ጋዜጣ ዝሰራሕኪ፣ ናይ ቁርሲ ጣዕሞት ዝፈጠርኪ ሰብ ማለት ሲ ቀሊል ኣይኮነን። ጅግና ኢኺ። በዚ ኣጋጣሚ ናይ ብሓቂ ተጋዳሊት ናይ ህይወት ኢኺ። ኣድናቒ ኢኺ። ኣነ ኩሉ ሻዕ ነግረኪ እየ፣ ንዑ እየ ኣነ ደልየ። ኣብኡ ከለኺ ልጊብኪ እስከ ኣርባዕተ ቆልዑት በይንኻ ምዕባይ፣ ክሳብ እዚ ሕጂ ዘለኽዮ፣ ከመይ እዩ ማለት ሲ? ናፃ ኣድቨንቸር። ከመይ እዩ? ከመይ ሓንቲ ቆልዓ ሒዘን እየን ሎሚ ኣብዚ ሓፃቢት ከሎ መዓት ገለ ከመይ እስከ ተመክሮ ከባእሰኪ ኢለ ኣይኮንኩን፣ ክመሃር እኮ እዩ ሰብ። ሰብ ምስ ዕልኑ ክበኣስ ኣለዎ። ኣበየናይ ደረጃ ኣለኹ? ንኣብነት ኣደይ ከመይ ዕብያትና ኣነ እፈልጥ እየ። ካብኣ እየ ዝዝክር። ኣቦይ ከመይ ዕብየኒ ዝዝክር እየ። ካብኡ ኢኻ ትኸይድ። ኣቦ ክትከውን ትፅዕር ማለት እዩ። ሶ እቲ ዝበኣስ ምስ ነብሱ ይበኣስ እንድሕር ዘይገብሮ ኣሎ። ግን ኣብዚ ኩሉ ቁሩብ እዩ፣ ምሽ ሓቀይ? ያ፣ ያ፣ ያ። ማሽን ካለካ፣ ሓፃቢት ኣለካ፣ ከለ ከለ ሓደ ቆልዓ ኣይንደግምን ኢና፣ ኣይንወልድን ኢና። ንኣብነት ኣሎ፣ እንታይ ኢኻ ንስኻ ዘይሓገዝካኒ ኣሎ፣ መዓት ብከምዚታት መዓት ሽግር እዩ ዘሎ እሞ፣ ሳባ ከኣ ክንደይ ጉዕዞ መጺኺ ስጋ ሕጂ ኣርባዕተ ብሉጻት ቆልዑት ተዕብዪ ዘለኺ ኢኺ እሞ፣ ከመይ ክትርእዮ እዚ፣ ከመይ ክተወሃህድዮ? ኣደ ንዓኺ እንታይ እዩ ትርጉሙ? ኩሉ እዚታት ነገር ኣደ ሓለፋ እዩ ንዓይ። ጀስት ሓደ ሓደ እዋን ይብል፣ ኣቦ ተዝኸውን ካብዚኦም ዘለዉ ንላዕሊ ምወሰኽኩ ነይረ። ኣብዚኣ እታ ሊሚት ኢና። ውላድ ብጣዕሚ እየ ክትፈትው። ብጣዕሚ። ገዛና ግራትን ውላድን ክፈቱ በዓት ኢና። ሕጂ ነቦይ መፈተኛ ገለ ኢና። እዛ ኣርባዕተ ገለ መፈተኛ እንዲ ገለ ነበለና የሚቱ። ይሕጎስ ገለ ሓደ ርብዒት ናይ ኣቦይ ወሊደ። ኣርባዕተ። ከመይ ትገልጽዮ ኣደነት? ናይ ኣደነት ከም ዝበልኩኻ ሓለፋ እዩ። ማለት እንታይ እዩ? ካብቲ ፈለኽለኽ ክብልሉ እዋን ከሎ ትሒዝካ፣ ሓቂ ድዩ ገለ እናበልካ ትሓልፎ መስርሕ ክሳዕ እቲ ኣብቲ ምስ ተወለዱ፣ you know፣ እቲ ሓቢርካ ትነብሮ፣ ሓቢርካ ትልሕፅፆ፣ ሓቢርካ፣ ሕጂ ኣነ እቲ ፅቡቐይ ማለት እዩ፣ እቲ ፅቡቕነት ናተይ ደቀይ፣ you know፣ ከምዚ ሓደ ሰብኣይ፣ ከምዚ ታሽሙ ዓይነት፣ ኣብ ሓደ ፍሬም ገለ ይኮኑ እንዶ፣ ከምዚ ዋን ላቭ ገለ ይኮኑ እንዶ፣ a lot of loves ገለ። ደሓር ግን ካብ ሰለስተ ኣቦታት እንዲዮም ሓንቲ ኣደ፣ ንላቦራቶሪ ተደሊኹሞ ማለት እዩ። ሕጂ እዚ ክንሱ ግን፣ ከምቲ ደጋጊመ ዝብሎ፣ ከምዚ ወዲ ኣቦ ወዲ ገለ ኮይኑ፣ ወዲ ኣደ ጥራይ ገለ ኮይኑ ከም ደይስምዖም ናይ እግዚኣብሔር ጸጋ እዩ ማለት እዩ። ሓቂ ዘረባ። ጽቡቕ ኮይኑ ገዛና ደስ ዝብሉ ምጭዋት ዝርድኡኻን ዝርድኦምን ካብኦም ብዙሕ ዝመሃርን፣ ንህይወት ከመስግን ከም ዝገበሩኒ ማለት፣ ኣነ ብዙሕ ኣይናፍቕን እየ ኣብ ህይወት። እቲ ዝያዳ ዘይናፍቐኒ ምኽንያት ከዓ ጥቓቶም ደቀይ ስለ ዘለዉ። ሕጂ ናፍቖት ገለ ምሽ በሃል የፍቅር ገለ ገለ ግን ከምዚ ናፋቒት ገለ ኣይኮንኩን። ሓደ ንሰብ ብመንፈስ ስለ ዘምፀኹም። ሽዑ እንታይ ይብሉኒ ገሊኦም ካብ ደቆም ተፈላለዮም ዝነበሩ ማለት እዩ። ስለ ምስ ደቅኺ ኩሉ ግዜ ዘለኺ እኮ እዩ። ሕጂ እቲ ናይ ናፍቖት ጋግ ኣፂቦምለይ ማለት እዩ። ኩሉ ግዜ። እንታይ ደልየ ግን ሕጂ እውን ማለት እዩ ሳቢታ፣ እቲ ፃዕሪ ተሕልፍዮ፣ ሰለስተ ቆልዑት ምዕባይ፣ ኣርባዕተ ቆልዑት ምዕባይ ቀሊል ኣይኮነን፣ ብፍላይ ኣብዚ ኤውሮፓ ማለት እዩ። ኣይኮነን፣ ያ። ኣብ ኤርትራ ከለኹ እውን በዚ ሓዚልኪ ሰልዲ ደሊኺ ኢኺ፣ ነቶም ቆልዑት ንፃባ እዩ። ስለዚ እቲ ፃዕሪ ተሕልፍዮ እየ ከም ኣደ ክፈልጥ ደልየ ኣነ። እቲ ፃዕሪ፣ እቲ ኤነርጂ። ያ፣ ፃዕሪ ደኣ እሞ፣ ኣብ ሓደ ፖይንት ሲ፣ እስኻ ምዃን እዩ ዝጠፍኣካ ዋላ። እንዶ ከምዚ ጸሓፊት ክትከውን ወይ ከም ተኣሽሙ ክትከውን። ምኽንያቱ ኣብ ገዛና ዝሃበብኩ ሰብ ኣነ እየ። ክሽነ ከይደ፣ ክሽነ ንዕብለኒ። መደቀሲ እትው ተበልኩ ሕዝኒ ሕዝኒ ኢሎ። ኣብ ኩሉ ብዝኸድክዎ ዙርያ ሲ፣ ከምኡ እየ ዝብሎም። ዋላ ምጽእ ምስ በልኩስ ዋላ ተምሃሮ ማማ፣ ማማ ኢሎም ዝጽውዑ ዝቐርቡ ገለ እየ ዝብሎ። You know፣ ምሽ ኣለካ ከተጽርየ ኣለካ፣ ኣብቲ ጥቓ ፊኒስትራ ኣሎ፣ እሽ ክትብሎ ኣለካ። You know፣ ገለ ሕጂ መዓት ነገር ከምዚ ናን ስቶፕ ዝኾነ ኣክቲቪቲ እዩ ዘለካ፣ 380 ተኣሽሙ። ሕጂ እንታይ ኣብዚ ስትራቴጂ እየ ዘውፃሉ። እሞ ንሱ ከለካ ከዓ ማዳ የብልክን ኣብ ገጽኪ። እንደገና ንሱ ከለካ ከዓ ነዚኦም ብሉጻት ጋዜጣታት ኣብ ስደት ኮንኪ ኣፍሪኽዮም። እንደገና ምስ ጀምዓ ኣነ ንእሽተይ እወ፣ ኣለኪ እንዶ ናትኪ ዓሸራ ኣለዎ ማለት እየ። ናይ ኩሉ ሰብ ግን ኣለኺ። ነዚ ተፍሪ ንሕብረተሰብ ዩቲዩብ ቻነል ኣለኪ። ግጥምታት ትጽሕፊ። ናይ ንሰንበትና ግሩፕ ገለ፣ ኣለትኒ። እወ። እንደገና እውን ሓደ እዋን ኣብ ፌስቡክ፣ ናይ ግጥሚ ገለገለ ትሳተፊ ነይርኪ። እዚ እንታይ ሽሙ? ዛራ ገጠምቲ፣ ዛራ ገጠም። ኣብኡ እውን ኣድሚን እየ፣ እወ። እወ፣ ገለ ነዚ ኩሉ ከመይ ጌርኪ? ሓንቲ ቆልዓ ሒዛ ሞይትና ትብል ኣላ ሰብ ኣብዚ ዓዲ። ሕጂ ነዚ ኩሉ ከመይ ክትወሃሃድዮ? ከመይ ክትገብርዮ? ግዜ ከመይ ይኣኽለኪ? ብዛዕባ ግዜ፣ ሕጂ ንኣብነት ከምኡ ኢለካ ስትራቴጂ ምውፃእ። ሓደ ብዓብዩ ነብስኻ ምእማን። ነብስኻ ምእማን ማለት እቲ እንታይ እዩ? ኣብቲ ጽቡቕ ሕማቕ ኣሎ፣ ኣብ ሕማቕ ጽቡቕ ኣሎ። ሕጂ ኣብቲ ነቲ ዘለኻዮ ነገር ሓደ ኣነ ፐርሰናሊ ብኣድቨንቸር እየ ዝወስዶ። ከምዚ፣ you know፣ ብኣድቨንቸር እየ ዝወስዶ ክብለካስ፣ ነዚ ክገብር ምኽኣል፣ ነዚ ትኸዶ ትውዕሎ ዘለኻ ውዕሎ፣ ጽቡቕ ድዩ ሕማቕ ድዩ ምውዓል፣ ባዕልኻ ትቆጻጸሮ ህይወት ምህላው ሓደ ጽቡቕ ነገር እየ ዝወስዶ። ሕጂ ንዑኻ ስትራቴጂ ውጻሉ። ንኣብነት፣ ቆልዑ ደቂሶም ከለዉ እንታይ ይገብር? ቆልዑ ምስ ተስኡ እንታይ ይገብር? ቆልዑ ትምህርቲ ከለዉ እንታይ ይገብር? ይኸፋፍሎ ማለት እዩ፣ ብፍላይ ኣብ ዩሮፕ። ቆልዑ ኣብ ደቂሶም ከለዉ፣ ኤዲት ትገብር ኸውን፣ ንጽሕፍ ኸውን፣ ገለ ኸውን። ወ ኸዓ ቆልዑ ደቂሶም ከለዉ ኸዓ ጸብሒ ስርሓሉ እዋን ኣሎ። ብፍላይ፣ ፊኒስትራ ክፍትፍት ኣቢለ ምሸት እየ ለይቲ እየ ዝብለካ። በቲ ኤዲቲንግ ገለ እንዳገበርኩ ሽዑ፣ ኢንተርነት ገለ የጥፍኦ እየ። ምኽንያቱ ኣብ ጽሑፍ ኤዲቲንግ ተኣትየ፣ ምኽንያቱ ሰብ ሃይ ገለ ከይብለኒ ማለት እዩ፣ እቲ ስትራቴጂ። ኣጠፋፊኤ ብምሉእ እቲ ኮኔክሽን ኣጥፊኤ ኣብ ስራሕ፣ ሕጂ ስለምንታይ ከ ጸብሒ ምስራሕ ኣቱ? ምኽንያቱ ንጸብሒ ኢልካ ጥራይ ዝጠፍእ ግዜ ከዓ ከሕርቐኒ ማለት እዩ። ሕጂ እዚ ካብ ሓደ እንተ ደኣ ጠቒሙ ማለት እዩ፣ ካብ ሓደ ካብ ስትራቴጂ። እንታይ ትምዕድየን ነዘን ኣሕዋትና? ሓንቲ ቆልዓ፣ ክልተ ቆልዓ ሒዘን ሰብኡተን ዝሕግዝወን። ጽናሕ ኣየተሓሓዝካንን። ካልእ፣ ንኽሽነ፣ ንሓንቲ ጉዳይ ጥራይ ንኽሽነ ይኣቱን እየ። እታ ዝበልኩ ከዓ ዓንተወይ ኣገዳሲት እያ፣ ምኽንያቱ ቆልዑ ምስ ተስኡን ቆልዑ ከይተስኡን እንታይ ትገብር? ቆልዑ ምስ ተስኡ ኣቴንሽንካ እዮም ዝደልዩ። ናትካ ኣቓልቦ። ሕጂ ኣብኡ ከዓ ክትርስዖ ዘይብልካ፣ ኣብ ኤውሮፓ ተዓጺኻ ኣብ ውሽጢ ገዛ ኢኻ። ኪዱ ተጻወቱ ደገ ከማን ክትብል ኣይትኽእልን ኢኻ። ስለዚ ብዘይካ እዚ ዝጠቐስካዮ፣ እዚ እቲ ዝበርትዐ ፓርቱ ንቆልዑት ኣክቲቪቲ ክትወስድ እዩ። You know፣ ከምዚ ንነፍሲ ወከፍ ቆልዓሲ ብመሰረት ዕድሚኦም ፍቕሪ ክትህብ ምኽኣል። ሕጂ ኣነ እንታይ ይገብር ከም ሰብ? ዕድል ተረኺበ ንሓደ ቆልዓ፣ እቶም ካልኦት ቆልዑ ካልእ ከለዉ ንሓደ ቆልዓ ዕድል ተረኺበ ሒዘ የውፅኦ በይኑ። ወይ ኣድቨንቸር ንኸይድ፣ ሬስቶራንት ንኸይድ፣ ገለ ንኸይድ፣ ብስፔሲፊካሊ ንዓይ ጥራይ ክብለኒ ንዑ ሕጂ ኣብቲ ሰለስተ ኣርባዕተ ኮይኖም፣ ኣቓልቦ ከማን ክብለኒ ይኽእል እዩ፣ ክውሕደኒ ይኽእል እዩ፣ ምሽ? ነቲ ክብሊ ማዕረ ክኸውን እዩ፣ ምሽ? ንሓደ ቆልዓ ግን እንተወሓደ ኣብ ወርሒ ወይ ኣብ ሰለስተ ሰሙን ገለ ናቱ ወይ ናታ ጥራይ ስፔሲፊክ ግዜ ኣለኒ። ድሓር ካልእ ካብ ትምህርቲ ምስ መፁ፣ ካብ ትምህርቲ ምስ መፁ ክዳኖም ምስ ነገፉ ገለ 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 ኣብ ርእሶም ክነግፍ እየ ዝፍትን። ርእሶም ክነግፍ እየ ዝፍትን ክብለካ እንታይ ሕማቕ ነገርን እንታይ ፅቡቕ ነገርን ሒዞም መፂኦም። እዚ ክኸውን ከዓ ክመፁ ከለዉ ትምህርቲ ኣብ ገዛ ክህሉ ኣለኒ። ምስኦም ሲ እቲ ዝበዝሐ ግዜ ኢንፋክት ምስኦም ምህላው እየ ዘጥፍኦ ሕጂ። ኣብ ግዜ ኣብ ኣጠቓቕማ ድቃሰ ይቑጥብ። ሕጂ፣ ናብቲ እንታይ ትምዕድየን እኳ ተፍርሓኒ መዓት እያ። መዓዲት ምዃን። ኖ፣ ኖ፣ ተማኽሪ ማለት ሲ፣ ተካፍሊ ማለት ሲ፣ ሓደ ቆልዓ ሰብኣይ ምስ ኣለዎ፣ ክልተ ቆልዓ ዘለወን፣ ሰብኣይ ዝሕግዘን ገለ ሲ፣ ከም ካሊእ ዝግለጽ እዚ ዱንያ ነው ኣብዚ ኤውሮፓ። እሞ ምስዚ ኩሉ ማለት እየ። ሶ፣ እስኺ ነዚ ኩሉ ጼርኪ እንድሕር ክኢልክዮ ሲ፣ ዘይከኣላሉ ምኽንያት ናይ ኣተሓሳስባ እዩ ማለት እዩ። ኣነ ደኣ ሓቂ ዘረባ ምወሰኽካ ከማን። ምወሰኽኪ ነይርኪ። ያ፣ ያ። ሰብኣይ እንተዝህሉ፣ ዝሕግዝ እንተዝህሉ። ከምዚ ኣምላኽ ተሂቡ ሰብኣይ እንተዝመጽእ ገለ፣ you know፣ ከምዚ፣ you know፣ ናይ ብሓቂ እየ ዝብለካ። እንታይ ደስ ዝብለኒ፣ እቲ ደቀይሲ ሓደ ጠጠው ዝብል ነገር የለን። ከምዚ እቶም ቆልዑሲ ፕሮግረስ ስለ ዝገብሩ፣ ኣብ ፕሮግረስ ከዓ ስለ ዝኣምን፣ ስለ ዝርኢ፣ እቲ ሓደ ኣን ኣድቨንቸር ንዓይ ማለት እዩ። ክሪኦም ከለኹስ ከምዚ እቲ ቀጻሊ ፍረ ደስ እዩ ዝብለኒ። ደሓር ክትርስዖ ዘይብልካ፣ እቲ ዓባይ ጓለይ ሕጂ ካልኣይ ዓመት ተማሃሪት ዩኒቨርሲቲ እያ። ዩኒቨርሲቲ። እሞ እሱ እኮ እዩ ዝገርመኒ፣ ኣብጺሕክያ ንዩኒቨርሲቲ። ያ፣ ካልኣይ ዓመት ተማሃሪት ዩኒቨርሲቲ እያ። እንደገና ኣብዚ ተዋስኦታት ገለ፣ ኣብዚ ፊልምታት፣ ኣሰናይት ፊልምታት ኮይና ትሰርሕ ኣብ ፓሪስ። እዚ ገለ ደሓር ተመሊሶም ሕጂ ኣብ ምሕጋዘይ ቀሪቦም። ሕጂ ንኣብነት እሳሲ፣ ከመይ ይኽደን እውን ትነግረኪ። እንታይ ደሃኒ? ከመይ ይኽደን? እንታይ ክገብር ኣለኒ? እንታይ ደመይ ዶ? እዚ ምስ ምዕባለታት ሕጂ ኣብ ፌስቡክ፣ ሶሪ፣ ኣብ ዩቱብ ኤዲት ክገብር ገለ መለ ይሳተፉ ገዛና። ወደይ ብጣዕሚ ንፉዕ ኣንባቢ እዩ። እዚ ኣብ ቁርሲ፣ ኣብ ንሰንበትና ዘውፅኦ ዝነበርኩ መዓት ጽሑፋት ገለ ዘንበቦስ ይነግረኒ እሞ ንኸንብብ ሸውሃት ከፍተለይ መሊሹ። ምስ ደቀይ ናይ ንባብ ክፍለ ግዜ ኣለና ኸ። You know፣ እሱ ኸዓ ክዝንጋዕ የብሉ። ሕጂ ኣብቲ ባሕሪ ናይ ቆልዑት እንተኣቲኻ ብዙሕ ነገር እንዳተኻእለ እዩ ዝኸይድ። ምኽንያቱ ድሓር ኣብ ረብሓ ናትካ ኣብ ረብሓ ከምዚ ተጠውዮምሲ ንዓኻ ክጠቕሙኻ ተጀሚሮም ነቲ ሕብረተሰብ እውን ክጠቕሙ ከም ዝጅምሩ ፍሉጥ ነገር እዩ። ካልእ ኸዓ ኣብዚኣ፣ ማለት ከምዚ ናይ ሃይማኖት ኣድቨርታይዝ ወይ ገለ ዘይኮነ፣ ኣነ ዕድል ዝገበርክዎ ማለት እዩ። ኸ እዚ በሃይ እምነት እዩ። በሃይ እምነት ካብ 3 ዓመት፣ 6 ዓመት፣ 9 ዓመት፣ 12 ዓመት እንዳበለ እንዳኣሰነየ ዝኸይድ ናይ ቆልዑት መደባት ኣሎ። ሕጂ እቲ ዝበርትዐ ነገር ብዛዕባ ካራክተር ሓደ ቆልዓ፣ ቲንኤጅ ክኣቱ ከሎ ገለ ይኮንካን ክትምዕዶ ትጅምር። ከመይ ጌርካ እቲ ቱልስ ናይ ምምዓድ እንዳማዕበልካዮ ትኸይድ ገለ ንወለድን ንቆልዑትን ንገለን ኣብኡ ኣትዩ፣ መዓት ሓጊዝኒ እዩ። ሕጂ በይነይ የዕበየምዎ፣ ግን እቲ ንዓይ ዝሓገዘኒ ኸ እቲ ኣይዲዮሎጂ ሓደ እቲ ክፉትነት ንደቀይ ከምዚ እንታይ እየ ዝብሎም ተዛዕቤት ነገር ካባይ ብለጹ ንዓይ ኣይትረኣዩኒ። ከምቲ ካህሊል ጀብራን ድብሎ፣ እቲ ዓቢ ገጣሚ ካህሊል ጀብራን ድብሎ ሲ፣ ካባይ ኣይኮንኩምን ብኣይ ኢኹም። ሕጂ ንዓይ ሲ ከም ሞዴል፣ ሕጂ መብዛሕትኡ እንታይ እዩ ሞዴል ናይ ወለድስ ንደቆም ወፅልዋ ኣለካ እንድዩ ኣብ ርእሲ ደቅኻ። ሞዴል ናይ ደቅኻ ክትከውን ንደቅኻ ሞዴል ክትኮኖ ምፍታን ግን ጌጋ እዩ እየ ዝብል ከም ሰብ። ኣነ እውን ኣይተጠቐምኩሉን እዚ። ሕጂ እንተ ደኣ ንደቀይ ናተይ ሞዴል ኮይኑ ኣርባዕተ ሳባ ዘይኮነ ሓሙሽተ ሳባ ንከውን ኢና ማለት እዩ። እቲ ነፍሲ ወከፍ ቆልዓ ግን ነፍሲ ወከፍ ቆልዓ ሕጂ ንኣብነት ክዳውንቲ ክዕቅኖም ገለ ተኸይደ ምረጽ እየ ዝብሎም። ደይከውን ነገር ከይመጹ ቁሩብ ጋይድ ድገብሮ። ሕጂ ካልእ ከኣኒ ትምህርቲ መጹ። ንትምህርቲ ድሓገዝክዎ ቆልዓ የብለይን፣ ኣይትሕስወኒ። ፍረንች ይመሃር ኣሎ፣ መሃሩ ደቀይ። ቶፕ እዮም፣ ጽቡቕ ከይዶም። ኣነ እቲ ፍረንችኦም በቃ ዋላ ሓደ የለኹን ኣነ። ሕጂ እንታይ እያ ክብለካ ደልየ፣ ነቲ መጀመርያ ቆልዓ እንታይ ኣተሓሒዝዮም፣ እንታይ ኣተሓሒዝያ ንያስሚን ሰልፍ ኮንፊደንስ ገይራ፣ ተኣሽሞ ክትገብር ዕዮ ገዛኣ ገለ ባዕላ ክትተባተብ። ሕጂ እዚ ኸ ኣብለካ እንተ ደኣ መጺኻ ደቂ መሳርሕትና ነይሮም እንታይ ይብሉኻ? ቆልዓ ከጽንዖሲ ምሉእ ለይቲ ኮፍ ኢለ ሓዲረ። ዕዮ ገዛ ናይቲ ቆልዓስ ዳርጋ የሳርሕዎ እዮም። እሶም ተዘየለውስ እቲ ቆልዓ ይሰርሕ ዕዮ ገዛ። ሕጂ እዚታት ክንጥንቀቐሉ ዘለና እዩ። ሕጂ ኣብ ምንታይ ከኣቱ ኣነ ደልየ ጽቡቕ ኢኺ ነጊርክኒ። መኪና ሲ ዝኾነት ትኹን ክንዲ እቲ ዝሃለዋ ሓይሊ ብደይታ ምፍታሕ ኣይትኸይድን እያ። ስለዚ መፍትሕ ናይቶም ስድራ ስኺ ኢኺ ክንዲ ዝበጽሑ ይብጽሑ። መፍትሕ ናይቲ ኩሉ ኣብቲ ገዛ ዝግበር ንዑ ኮንካ ከማን ስነ ሕብረተሰብ ስለ ተበርክቲ ኢና ሎማዓንቲ ተኣናጊድና ዘለና። Thank you። ንዓና እውን ግዜ ሂብክና ካብ ፓሪስ ነዞም ኩሎም ጽቡቓት ደቅኻ ሓዲግክዮም ንዑ ኣዋሂድካ ኣብዚ መጺኺ ከኣ ክተካፍል። ሓንቲ ኣብ ስድራ ዘላ ገዛታት ዘለዋ ኣብዚ ኤሮፓ ዘለዋ ሲ ሓንቲ ስራሕ ተለወን እዩ ከማን ማለት ሲ ነዚ ኩሉ ንዑ እየ ኣነ ካባኺ ክመሃራ ደልየ። ምኽንያቱ ሲ ሰብ ካብ ሰብ እንዳተማሃረ ስለ ዝኸይድ ማለት እዩ። ብዝኾነ ግን፣ ናብ ካልእ ኣግፊሕኺ ከይድከ እቲ ግዜ ወዲእክለይ። እዘን ጋዜጣታት ሲ፣ ድሕሪ ክንደይ ከኣንስ ኣብ ደገ፣ እዚ ጋዜጣ ዓይነት ቀይሕ ባሕሪ ትብል ከኣንስ ተፍርዩ ነይርኩም። ሓንቲ ስኻ ካብኦም ኢኺ። መዓስ ኢኹም እዚ ሰሪሕኩም? ኣበይ ዓዲ ኢኹም እዚኣ እንተሪኢኻ 2016 እንድያ። ናብ 2015 ኣትሒዝና እንዲና ቁሩብ ህሜን ተባሃሂልና። ኣበይ ዓዲ እዩ ዝሕተም? ኣብ እስራኤል። ኣብኡ ኮንክ ኣብ ፓሪስ ኮይና። ኣብ እስራኤል ተፍሪ ኣሎ። እወ። ንእስራኤል ዝቕመጡ ሰባት ማለት እየ። እወ፣ እታ ጋዜጣ ኣብ እስራኤል እያ ነይራ። ክልተ ሰሙናዊት ኮይና እቲ ተሃን እንታይ እዩ? ኣብ ብዙሕ ሰብ ስለ ዝነበረ፣ ሞ ከዓኒ ስቲል እታ ኮንሰፕት ሕሰባ። እቲ ኣብኡ ዘሎ ወለዶ፣ እቲ ኣብኡ ዘሎ ዒስራታት ኣሽሓት መንእሰይ ገለሲ ክህልዎ እቲ ንዕና ጥዒምናዮ ዝሓለፍና ናይ ጋዜጣ ጋፕስ ንዕኡ ንምፅባብ ኢና። እንተሪኢኻዮ ኮንካ ተስፊት ኣብርሃም ዩጋንዳ ነይሩ። ክብሮም ደሞዝ ኣብ ጀርመን፣ ሽሻይ ኣብ ጀርመን፣ ፍቕረይ ኣብ ኖርወይ፣ ኣብቲ ውሽጢ ከዓ እቲ ሌኣውት ገለመለ ዝገብሩ ናይ ጋዜጣ ዝነበሩ ማለት እዩ። ብዓብኡ ከዓ ዝዝርግሓልና ዝነበረ ዓዊታ። ዩ ኖ፣ ሓደ ዓወት ከመይ እሞ ክብለካ እየ? ነዛ ጋዜጣ ሽዑ ኣብታ ንስራሕላ ዝነበርና ጋዜጣ ቀይሕ ባሕሪ እያ ትበሃል ነይራ። ኣብ እስራኤል ንሕትማ ነይርና። ዓወት ምስ ተገፈፈ፣ ኣጋጣሚ ኮይኑ ናይ እስራኤል ነገር ትፈልጥ ኢኻ። ዓወት ምስ ተገፈፈ ጠጠው ዝበለት ጋዜጣ እያ። ምክንያቱ ሲኡ ነይሩ ዓንዲ። በቃ ሒዙ የንቀሳቐሳ፣ ካብ ማሕተም የውፃ፣ ገለ ይገብር። ብጣዕሚ ሕጂ ኣይ ሆፕ ከምዚ ኣብ ሙሉእ ዓለም ዘለና ጸሓፍቲ ጋዜጠኛታት ገለሲ ከምዚ ሓንቲ ትሽርኽርኽ ጋዜጣ እንተንገብር፣ ሕጂ ንኾም እየ ጀስት ሒዘዮ መፅየ ማለት እዩ። ካልእ ናይ ክብሮም ደሞዝ ምስ ተላዓለት ማለት እዩ። ዓንተ ወይ ደሓር ትነግርን ኢልካኒ ተማሃሮ እዩ ነይሮም። እንታይ ይምህር ነይሮም መስለካ? ግጥሚ ይምህር ነይረ ኣብ ትምህርቲ ቤት ሓመልማሎ። ግጥሚ እዎ። እዚኣ ፈልጣ ነይረ ኣነ። ሓደ ካብቶም ተማሃሮ ክብሮም ደሞዝ እዩ። ናብ ጽባቐ ዝቕይር ግጥሚ ከለናስ ተገድሽና ብፅርፊ። ዝኾነ፣ ከመይ ኣምሲኹም? ሰብ ርሑቕ ቀረባ፣ ነዋሕትን ሓፀርትን ከም መሸላ ገለመለ ኢልዎ ኸውን ተስፋ ገብር እዚ ኣናውሰርና። ገሌና ካብ ፓሪስ፣ ገሌና ካብ ርሑቕ፣ ገሌና ካብ ፓሪስ ርሑቕ ዝመፀ ኣለና። ኦኬ። ኪሎ ሜትር ክንወራረድ ኢና ልክዕ። ነዚ ሰናይ መዓልቲ ዘለኒ ዕቑር ታሕጓሳት ንኩላትኩም ኣብ ዘለኹም ጥራይ ዘይኮነሲ ንኩሉ ንባብ እዚ መፅሓፍ ይኣክል እዩ ኢለ ወይ እውን ኣኺሉ እውን ንወለዶታት ዝቕፅል ግንፋለ ኣለዎ ኢለ ዝግምቶ ደረት ዘይብሉ ታሕጓስ ኣለኒ። ነዚ መዓልቲ እዚ ውቅዑ እግዚኣብሔር ማለት ምስ ከባሪ መምህርን ተምሃራይን ዝዓይነቱ ምሽ ኣለኩም ናይ ሑጋ ወግዓዊት መምህር ይኮንኩን ግን ኣብ ሓመልማሎ ንስለ ሕርሻን ንስለ እንስሳን ገለ ኢሉ ምስ ከደ ኣብኡ ተጫዋዊና ሓንቲ ጉሩፕ ናይ ስነ ፅሑፍ ጌርና ነርና ኣብቲ ሕርሻ ሓመልማሎ። ሕጂ ከባሪ ካብቶም ፀርዩ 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 ሕጂ ንዓይ ደፅርየኒ ኣሎ ማለት እዩ። ስለዚ ተምሃራይ ካብ ሓልፈካስ ደስ ዝብል እዩ። እንኳዕ ሓጎሰካ ከባሪ። እንኳዕ ሓጎሰካ። ሓጎስ ሃብኪ ሳሚና። ደሓር ክብል፣ ምክንያቱ ማይክሮፎን እንተሒዘያ ካብ ሌካ ሌካ ንላዕሊ ስለ ትምቅረና ኣነ ደሓር ክብል እየ እሞ ሕጂ ምናልባት ሳባ ክትህወኽ ስለ ዝኾነ ዕድለኛ እየ ምስ መምህረይ፣ ምስ ብዙሓት መምሃራነይ፣ ምስ ብዙሓት ኣያታተይ ገለ ምህላው እዩ። ስለዚ ማይክሮፎን እንተሒዘያ ኣነ ካብ ሌካ ሌካ ንላዕሊ ትምቅረኒ ኣይክወርድን እየ። ስለዚ እቲ ምስጋና ከም ዘለዎ ናብ ንባብ ክንከይድ እሞ ደሓር ምስ ሓዝክዋ ከሸግረኩም። ሕጂ ግን በቃ እንኳዕ ደሓን መጻእኩም የቐንየለይ። ምስ መምህረይ ደው ዘበለና ኣምላኽ ከዓ ክብሪ ይኹኖ። እተዋ ምእታው ኣይትፍርሃ፣ ኣይጸሎም ኢየሱስ። ምኻድ ኣይትፍርሃ፣ ሓዳጊ መንፈስ። ምእታውስ እተዋ፣ ግን ሕጊ ፍለጣ፣ ኣብኦም ክትቅመጣ፣ ኮፍ ኣይትጸይቃ፣ ገዛ ኣይተጋሕምጣ። ዝሓጊ ዘይሓጊ ክትኽላ፣ ከራሚ ትቕለጣ። ገመድ ስልኪ እንተረኣኽን፣ ጠቐር ዝወሓጣ፣ ከብሒ እንተረኸብክን፣ ምስጢራት ዘሕብጣ፣ ኣይትተሃወኻ፣ ምስጢራቱ ክትፈልጣ፣ ከይከብደክን ምትርጓም ጽቡቅ። ምእታው ኣይትፍርሃ፣ ኣይጸሎም ኢየሱስ። ምኻድ ኣይትፍርሃ፣ ሓዳጊ መንፈስ እዩ። ነቲ መፋዝዝትኽን ዓይኑ ዘስለምልሞ፣ ነቲ ዘራፊኽን በይኑ ዘዕወንውኖ፣ ድምፂ ውሽጢ ኣለዎ፣ ዘለዎ መላሲ፣ ኣብቲ ትርእዮ ዘይትትርጉምኦ ቅርፂ፣ መንፈሱ ዝፀሮ ብዙሕ ኣሎ ነብሲ። ዘይረኣየክን ጽቡቕ መቓምጦ፣ ኣብ ዝረኣየክን ግን ንሱ ዝፈልጦ፣ ካብ ኣውሊዕ ካብ ሕዲ ዝፈሓቖ፣ ብኣልማዝን ወርቅን ዝለጠፎ፣ ሰተ ሰምሃር ዕምበባ ዘጌጾ፣ ዘለኣለማዊ ህልዊ ንምዃን ብኣስራዚ ዘዝረሉ ዕጣን፣ ኣብኡ ኣሎ ዘይረኣየክን ጠንቀቕ ዳእበላ ክትነብራ እንከለኽን፣ ምእታው ኣይትፍርሃ፣ ኣይጸልኦን እዩ ንሱ፣ ምኻድ ኣይትፍርሃ፣ ሓዳጊ መንፈሱ። ግን ጸላኢ ኣለዎ፣ ሰሩሕ ንዝጽይቕ፣ ግጉይ ንዝቐብእ ኣይጻወሮን እዩ። ቀልቀለም ክንሕዛ ቀለም ጽያቕ እዩ ዝፈጥረሉ ቃንዛ። ምእታው ኣይትፍርሃ፣ ኣይጸልኦን እዩ ንሱ፣ ምኻድ ኣይትፍርሃ፣ ሓዳጊ መንፈሱ። እቲ ዝዘንበክን፣ እቲ ትዘርዕኦ፣ እቲ ዝዝክረክን፣ እቲ ትርስዕኦ፣ መርሖ መምስ ሓዝክን፣ ዘይትምለስኦ፣ ኪንዮቲ ዝብለክን፣ ቁት ሓብኦ፣ ኪንዮቲ ዝብለክን፣ ሕልፊ ትፈልጥኦ፣ ካብቲ ትነግርኦ፣ ቁት ሓብኦ፣ ሃህ ምስ በልክን ግና ፍርቁ ተሓብኦ፣ እቲ ትገብርኦ፣ ሉል ምንጻፍ ኣቕሪቡስ እሾኽ ተርግጽኦ፣ ከይተሓዋወስ በበለቕክን ሓዛ፣ በለቕ ምጽያቕ እዩ ዝፈጥረሉ ቃንዛ። ምእታው ኣይትፍርሃ፣ ኣይጸልኦን እዩ ንሱ፣ ምኻድ ኣይትፍርሃ፣ ሓዳጊ መንፈሱ። ርሑቕ እዩ ሰፈሩ እቲ ብራና ርእሱ፣ ኣብ ኣካሉ የለን እንትርፎ መንፈሱ። ምእታው ኣይትፍርሃ፣ ሒዝክን ናትክን በለን፣ ግን ጥንቅቕ ለመዳ ናይ ካልእ ከይጽየቕ። ምእታው ኣይትፍርሃ፣ ኣይጸልኦን እዩ ንሱ፣ ምኻድ ኣይትፍርሃ፣ ሓዳጊ መንፈሱ። ኣብቲ ኮፍ ትብላሉ፣ ኣብቲ ድቅሳሉ፣ እናተፈሳህክን ትቀናዘዋሉ፣ ኣሽሓት ኣለዎ፣ ኣማን ዘንጠባ፣ ቀለምክን ኣንጽሃ፣ ቀለም ሕልና እዩ፣ ኣካል ዘየለ፣ ሰሚልካ ዝጥመት፣ ምስሉ ዝኸወለ፣ ግን ከኣ ዘይፍለ ክሳብ ዘላ ህይወት። ነገር መምህር ኩሉ ግዜ ጸጋ እዩ። መምህር ሕጂ ዝፈጠረቶ እንታይ ኢኹም ትብልዎ? ስለዚ መድረኽ ንመምህረይ ገዲፈ ወርዳ ኣለኹ እዩ። ሕጂ እንታይ ብኸመይ እየ ሜንሽን ዝገብራ ዘለኹ? ብምንታይ መሲልካ? ዓቕምና ከኣሲ ሓደ ንሓደ፣ you know, one to one ዋላስ እቲ ሓደ ነቲ ሓደ። ሕጂ ኣነስ ከምዚ ገይረ፣ ከምዚ ገይረ ንምድርዳር ደይኮንኩ ኢለካስ ክንወራረስ ንማለት እዩ። እያ፣ ክንወራረስ ሲ፣ you know፣ ክንማላእ። ሕጂ ጀገር ካባኻ መሃር፣ ንስኻ ካብ ጀገር ድሓረ እስኻትኩም ካብዞም ተዋሳእቲ ኸዓ ካልኦት ሓደሽቲ ተዋሳእቲ ኸዓ ኣፍርዩ ሰንሰለት ማለት ያ እዩ። ሰንሰለት። ሕጂ እሱ ኢለካ ክብሮም ሽዑስ መምህረይ ገለ ብለና ዓይኖ። Of course፣ ተን ዝፈልጦም ኣሕሊፈ እየ ማለት እዩ። እሱ ኸዓ ገለ ይገብር። ገለ ይገብር። ሓዋይምና ክንምለስ ኢና፣ ምስ ሳባ ብዙሕ ነገር ክነዕልል ኢና፣ ናብ ምውድኡ ገጽና ኢና፣ ናብ ዝኾነ ከይተብሉ። ሓባይብና ተመሊስና ኣለና። እንታይ እየ ገሊጽክለይ፣ ዓወት፣ ምስ ተገፈፈ ኢልክኒ፣ ፍልጠት እውን ተገፊፍዎም ማለት እዩ እስራኤል። ያ። ናይ ብሓቂ ኣብ ዝሃለዎ ሰላም ይሃሉ፣ ኣበይ ከም ዘሎ ስለ ዘይፈልጥ እስራኤል ማለት እዩ። ኣሎ ስቲል። ኣነ እንታይ እዩ መወዳእታ ሓጺርካ ክትነግርኒ? ነዞም ኩሎም ኣቆልዑት እሞ ከዓ ንዩኒቨርሲቲ ትበቅዕ ጓል ኣብፂሕኺ፣ ኣብኡ ኮንኪ ከዓ ግጥሚ ትፅሕፊ፣ ኣብኡ ኮንኪ ከዓ ኣብ ዛራ ገጠምቲ ትሳተፊ፣ ኣብኡ ኣብ ገዛኺ ኮንኪ ማለት ንኣብ እስራኤል ዘለዉ ሲ ሓሲብክሎም፣ እቶም ምሳኺ ዘለዉ ኣብ ዘለዎ በብግዜኡ ዕድል ተረኺብና ተረኺብናዮም ክነዛርቦም ኢና፣ ብኣኺ ስለ ዝዛረብ ዘለኹ። እዞም ሕጅስ ብዛዕባ ኣብ እስራኤል ዘለዉ ከም ስድራ ቤትካ ሓሲብክዮም፣ ኤርትራውያን ስለ ዝኾኑ፣ ኣብ ኩሉ ዓለም። ከም ደቅኺ ርኢኺ ኢኺ ኣካፊልክዮም። ሕጂ እቲ ናትኪ ኤነርጂ እዩ ዝገርመና ኣነ። ወረ ንኢትዮጵያ ክነብላ ሓሲብና ነርና፣ ቀይሕ ባሕሪ ስለ ትብል እምበር፣ እዎ። ኣርእስቲ ንቐይረላ ገለ ንብል ነርና። እዎ። ሕጅስ ነዚ ኩሉ ክኢልክሲ 90% እንተበልኩ ምግናን ኣይኮነን። ኤሮፓ ከቢድዎ እዩ ዘሎ ሰብ፣ ብፍላይ ኣብ ሓዳር ዘሎ ሓደ ቆልዓ፣ ክልተ ቆልዓ፣ ጠጠው ኢሉ እዩ ዘሎ። ሶ፣ እንታይ ክትብልና ኢኺ ትኽእሊ? እንታይ እዩ እቲ ምስጢር ዓወትኪ ብሓፂር? ኣነ እኳ ጌና ዋ ዋ ዋ ዋ፣ እዚ ምስጢር ዓወት፣ ምስጢር ናብ መንገዲ ዓወት፣ you know፣ ኣብቲ ናይ መንገዲ ዓወት ተጓዓዛይ፣ you know፣ ከምዚ ኣነ ከምዚ ደጋጊመ ዝገለጽክዎ እውን ኩልፈት ኣሎ እንድዩ። ሕጂ እቲ ኩልፈት ዳብል ክሰርሕ ዘገድደካ ነገር ኣሎ። ሕጂ ንኣብነት ናይቲኦም ተኣሲሮም ዘለዉ ኣሕዋትና ሲ ናቶም ፖርሽን እንኮላይ ወሲድና ናይ ምስራሕ መንፈስ እዩ ዘለና፣ እቶም ንፈልጦም ማለት እዩ። ምኽንያቱ ሓደ በቲ ንገብሮ ዘለና ነገር ዕጉባት ከምዚ ኣብዚ በፂሐስ በቃ ይኣኽለኒ ገለ ኣይኮነን። ሳልሳይ ነገር እዚ፣ you know፣ ከምዚ መዓልታዊ ክትስራሕ ምፍታን፣ መዓልታዊ ሲ ከተንብብ፣ ባይ ዘ ወይ ከየብዝሓልካ እምበር ኣብ ወርሒ ከዓ ሓንቲ መፅሓፍ የንብብ እየ ውዴ። 45 ደቂቕ ኣብ 45 ደቂቕ ኣብ መዓልቲ ዝብል ቴማ ኣልዒለ መፅሓፍ ውዴ። ስለምንታይ በለኒ ማለት እዩ፣ እዚኣ ኪ ትመስለኒ፣ መፍትሒ ትመስለኒ እውን። ምኽንያቱ ኣብኡ መዓት ዘቕንኣካ ፍጻሜታት፣ መዓት ዘቕንኣካ ነገራት ይረክብ ኣነ ከም ሰብ። ሕጂ መዓድ እንተዝበሃል ነዘን ኣዋልድ ኣሕዋትና ኣብ ኣተዓባብያ ቆልዑት ዝሕግዘካ መፅሓፍ ምንባብ፣ ከመይ ገይሮም ደቅኻ ኣብ ትምህርቲ ዕዉት ከም ዝኾኑ ምንባብ፣ ሕጂ ታርጌት ገይረ ካብ ዝጥቀመሉ ማለት እዩ። ከመይ ገይሩ ንዓኻ ብሓፈሻ ፈንተዝያ ኣብ ናትካ ደስ ዝብለካ ዓለም ዘሰንየካ መፅሓፍ ምንባብ፣ ኣብኡ ወዲ ጀገራይ ትብል ገለ ትብል መዓት ሰብ ኢኻ ክትረክብ ኣብቲ መፅሓፍ ማለት እዩ። ሕጂ ኣብኡ ሽዑ ዋላ ሓደ ትሰርሕ ከም ዘለኻ እንዳተረዳእካ ይኸይድ። ሽዑ ንኽትሰርሒ? ንኽትሰርሕ ዳብል ክገብር የብለኒ ማለት እዩ። ሕጂ እንታይ ሰሓቕ መፂኒ ክቆልፈኪ እየ። ቆልዑት ኣርባዕተ ተዕቢ ኣብ ኤሮፓ ፍራንስ ፓሪስ እንዳተቐመጥኪ ጋዜጣ ትሰርሒ። ጋዜጣ ሳባ ከ ኣላትኒ ብዘይካ እዚኣ። እዎ እሞ እታ ተዳልዊ ኣብ ፌስቡክ ኣላትኪ፣ ኣብ ረምታ ትሳተፊ፣ ትርዲኽኒ? ሕጂ ኸ ዩቱብ ቻነል ኣለኒ። ዩቱብ ቻነል ከፊትኪ ይፈልጥ እየ። ብዙሕ መደብ ኣይትረስዕ፣ እሞ ጽንሒ እንዶ መደብ ኣለኪ፣ መጽሓፍ እውን ጽሒፍኪ ኣብ ምዝዛም ገጽኪ ኣለኺ። ስራሕ ናይ መንግስቲ 8 ሰዓት ወፊሮም ሰብኣይን ሰበይትን ኣንቢቦም ማለትሲ የንብቡ እዮም ክብል ከማን ኣይደፍርን እየ ኣነ። ማለትሲ ጸቢብና ግዜ እዩ ዝበሃል። እዚ ኩሉ ዋዕዋዕ ኣብ ኤሮፓ ዘሎ ትፈልጢ ኢኺ። ብዝኾነ ልቦም ዓቢ ልብና ዓቢ እዞም ካባይ ጀሚርኪ ማለት እዩ። ናብ ምንታይ ክኸይድ ሳባ ሓብተይ ድለይ መደምደምታ ስለ ዝኾነ ክንድምድሞ ናይ ግድን ግዜ ገደብ ስለ ዘሎ እምበር ናትኪ ነገር ዝድምደም ኣይኮነን ወይ ኣነ ክድምደም ኣለኒ። ናይ ብሓቂ ሓንቲ ክስሕቕ ደልየ ሳባሲ ኣነ ትፈልጢ ኢኺ እንድሕር ኣብዚኣ ኣላ ከውፅእ ኣለኒ። ሕጂ ካልእ ኮረድዮ ክትከፍት ኢኻ ማለት እዩ። ሳባሲ ሰብኡት ትፈቱ እያ ወይስ ውላድ ድያ ትፈቱ? እዚኣ እስከ ከመይ ኢኺ ንደቂ ተባዕትዮ ዘለካ ኣረኣእያ ከመይ? ሰብኣይ ብዕራይ ገለ እየን ዝብላ ዝበዝሓ። ኣብዚ ንሰብኣይ ገለ ብዙሕ እዩ ዝግለጽ። ሳባ ግን ከምኡ ኣይኮነን። ንሰብኣይሲ ከም ተኽሊ ከም ዘርእያቶ ከመይ እዩ እስከ ሓደ ተሓላቒት ኣወዳት እየ መብዛሕትኦም ምስ ብዙሓት ኣዋልድ ደባእሰኒ ማለት እዩ። ሕጂ ኣብዚ ናይ ሓዳር ገለ ተልካ ከማን ነተን ኣዋልድ ምማዓድኩ ነቶም ኣወዳት ከዓ ምገናሕኩ። You know? ፐርሰናሊ ግን ኣወዳት ዝፍተውኒ ፍጥረት እዮም። ብእኩብ ማለት እዩ። ዋላ ኣብ ስታድየም ሆ ኣይተሓዘለይ እምበር ኣብቲ ጥቓ ስታድየም ናይ ኣወዳት ድምፂ ክሰምዕ ዝኸደሉ እዋን ነይሩ። ሆ ገለ ክብሉ ከለዉ ይፈትዉ እዮም። ብጣዕሚ እዮም ዝፈትዉ። ያ ደቂ ተባዕትዮ ከምዚ ብፍላይ እኩባት። ሓደ እንታይ ይብል ኣብ ደቂ ተባዕትዮ ሓደ ኣነ ዘለልዮ ማለት እዩ ቅንዕና። ዋላ ሓደ ሕማቕ ወዲ ምናልባት ብዘይ ምፍላጡ ክሃስየካ ይኽእል። ግን ኣብ ብዙሓት ኣወዳት ግን ሓደ ኣወዳት ኣዕሩኽተይ እዮም፣ ኣወዳት ኣሰብኡተይ እሱ እሶም በጻቢዖም ተተቆጸሩ ከዚ እሶ ከማነይ ሻለካ ኣብ ከምዚ ኣብ ዘመነ ክስቶ ኣብ ዘመነ ክስቶ ኣብ ዘመነ ክስቶ ሕጂ ኣወዳት ደስ ዝብሉኒ ፍጥረት እዮም ብዘይ ቀልዓለም ማለት እዩ። ኣነ ወዲ ኮይነ ዘይኮንኩ ኩሉ ሻዕ ኣነ ዝኮፍ ክብል ከለኹ ኣነ ዝኣምነሉ ነገር ኣይኮንኩን ዘምፅእ ምሽ? ተረድየካ። ኩሉ ሻዕ ግን ደቂ ተባዕትዮ ኣብዚ ዓዲ ዝግለፁ ዋላ ድራማ ክፀሓፍ ከሎ ማለት ስቕ ኢሉ በቃ ዘይጠቅም ዓይነት እዩ ዝግለፅ ዝበዝሐ ማለት እየ። ዋላ ኣብ ድራማ ወዲ ተዘይጠቒሙ እንዳ መን ጠቅም? እስከ ንወዲ እስከ ግለፅ እዮም እስከ ወዳት እስከ ከመይ ክትገልፅ እዮም? እንታይ እዩ ናቶም ብልጫ? እብለካ እኮ ኣለኹ ሓደ ኣወዳት ኣብ ጓል ድምዕብል ካራክተር ኣሎ። እቲአን you know ኣብ ወዲ ዝምዕብል ካራክተር ከ ኣሎ። ከምዚ ክልተ ቁሸት ኢና ናብቲ እንዳ ወዳት ከይድካ ትኸስቦ ናይ ኣወዳት ዓለም ኣሎ። ከም ዝበልኩኻ ቅንዕና፣ ግርህና፣ ኣብ ነንሕድሕዶም ምትሕግጋዝ ኩሎም ኮምፕሊት ኣይኮንኩን ድብለካ ዘለኹ። ንዓይ ግን ዕቁብ ተዝኣቱ ናይ ኣወዳት ዕቁብ ምኣተኹ። ኩዕሾ ተፃወት ምስ ኣወዳት ይፃወት ነይረ። ሕጂ ወዲ ወዲ ምዃነይ ገለ ጥራይ ኣይኮንኩን። ሕጂ ኣብቲ ርቀት ናይ ኣወዳት ተመፅየ ግን ይምችኡኒ በቃ ከምዚ ደሓረይ ምስ ገሊኦም ሸተት ኢልካ ናብ ሰብኣይነት ገለ ክኸይድ ይኽእል እዩ። ካብ ሕውነት ገለ ወፂኡ ማለት እዩ። እዚ ከምዚ ነብሰ ነቐፌታ ገለ ዘይኮነስ ከምዚ ኣይጠዓሰሉን እውን ኣብ ግዜኡ ኣብ ሰዓቱን ክኸውን ዝነበሮ ነገር ፅቡቕ ነገር ዘሕለፍክሉ ስለ ዝኾነ ማለት እዩ። ኣነ ግን ሕብረተሰብ ብሓፈሻ ማለት እዩ እንተ ደኣ ንወዲ ነፂሉ ዝነቅፍ ወይ ንጓል ነፂሉ ዝነቅፍ ኮይኑ ጌጋ ኣሎ በሃሊት እየ። ምኽንያቱ ክልቲኦም ተመላላእቲ እዮም፣ ተተኻኻእቲ ይኮኑ። ቦታ ናይ ወዲ ጓል ኣይትትክኦን እያ፣ ቦታ ናይ ጓል ከዓ ወዲ ይትክኦን እዩ። እንተ ደኣ ሕጂ ኣወዳት ከዓ ክንፈልጦ ዘለና ከዓ ኣብነት ማእገር ናይ ድልዳለ፣ ናይ ቀፃልነት፣ ናይ ዕቑባ፣ ናይ ደጀን ብባህሪኡ ማለት እዩ። ወዲ ሲ ሕጂ ተባኢስካ ሽው ኢልካ ኣብ ወዲ ኢኻ ትዕቆብ፣ ኣብ ጓል ኣይኮንካን ትዕቆብ መብዛሕትኡ። You know፣ ከምዚ ማለት እሱ ዝያዳ ፓወር ኣለዎ ከዕቁበካ ገሊ ኢልካ ኣውቶማቲካሊ ስኮም እዩ። ሕጂ እዚ እንተ ደኣ ኣብዚ ከዓ እታ ጓል ረቃቕ ዝገብራ ማለት እዩ። ንወዲ እቲ ሓይሊ ምስ ተስንቖ እዩ። ሕጂ እንተ ደኣ እቲ ወዲ ሓይሉ ገፊፋቶ እታ ጓል፣ እቲ ርቀት ናይ ጓል ሕጂ ኣብ ምግፋፍን ሪሞት እያ ጓል። ሕጂ ንሓደ ወዲ ምስ ኩሉ ኩለንተንኡ ከሎ ምሽቲ ክትገብሮ ትኽእል እያ። ሓደ ወዲ ከዓ ዘይኮነ ሓደ ዕንጨወሊት ከሎ ከዓኒ በቃ ክንዲ እምባ ክሰርሖ ትኽእል እያ። ሕጂ ነዚ ወዲ እዚ ነቲ ሓይሉ ተጠቒሙ ናብ ኔጌቲቭ ከውዕሎ ዘይኮንኩ ወይ ስኢሉ ንዝብል ወዲ ድረፋሉ ወይ ከዓ ሃብርምኦ ወይ ከዓ ኣቀባጥራሉ ዘይኮንኩ ድብል ዘለኹ ሓይሊ እንተ ደኣ እቶም ኣወዳት ከምዚኦም ኢሎም ይጥቀሱ ተሃልዮም፣ ኦይ እዚ ደኣ ምሽቲ፣ ኦይ እዚ ደኣ ከምዚ፣ ኦይ እዚ ደኣ ከምዚ፣ እቲ ፍሬም እቲ ናትና ኣተሓሳስባ እዩ ክዕረ ዘለዎ። ወዲ ብባህሪኡ ሓሚቑ ኣይፈልጥን እዩ። እቲ ሕመቑ ግን ክልለየሉ ይደሊ እዩ። ሕጂ እቲ ሕመቑ ተለልየሉ በዓልቲ እንዳ ተላቶ ወይ ሓፍቲ ተላቶ ኣይጀጁን እዩ። ምኽንያቱ ሓፍቱ ድን እንተኢላ ተስእቲ ትኽበሊ ይብል እዩ። እንተ ደኣ ሓፍቱ ክትዕጭዕጮ ጀሚራ ግን ምስ ጓል ዶ ይኽብል ገለ ኢሉ ድንን ይብል እዩ ወዲ። ሕጂ እቲ ድንንነቱ እቲ ናቱ ትሕትና ከም ልህምምና ተወሲድናዮ ነቲ ሓደ ፓርቲኩላር ወዲ ኣይኮንና ንሃሲ ዘለና፣ ነቲ ሰንሰለት ናይ ኣወዳት። ምኽንያቱ እቲ ወዲ እቲ ከይዱ ሲ ጓል ከም ዝጸልእ ኢኻ ትገብሮ ዘለኻ። ኣነ ካባይ ዝኸዱ ሰብኡት ጓል ፈትዮም እንደገና። እንደገና ናብ ካልእ። ኖ፣ ማለት መብዛሕትኦም ኩሎም ወረ ውላድ ብኣዮም ጀሚሮም። ምስ ከዱ ወይ ይወልዱ ወይ ይዛመዱ፣ ኣነ ብጣዕሚ እየ ዝሕጎስ። ከመይ በለኒ ማለት ጓል ኣየጽላእኩምን ኢለ ስለ ዝሓስብ እየ። እሶም እውን ክገድፉኒ ከለዉ ወይ እቲ ዘመንነት ናይ ክብቅዕ ከሎ ናብ ካልእ ወዲ ቼን ከም ዝኸውን፣ ከም ዝበልኩኻ ምስ ወለድኩ ቁሩብ ትሮማ ነይርኒ። ደሓር ግን ንዕኡ ስዒረ ናብ ኣትየ። ቀሊል ኣይኮነን፣ ምኽንያቱ ሓደ ቆልዓ እንተወሊድካ ኩልፍ ምባል ኣሎ። ሕጂ ስዒረዮ ኣትየ ምስ ካልእ ሰብ ካልእ ሓዳር ካብኡ ወፅየ ገለ፣ you know፣ ሓደ ሜክ ኣፕ እዩ። ሕጂ እንታይ ክብለካ ደሊ ኣብቲ ናይ ንጓል ነዚኦም ኣወዳትናስ ንከናኸኖ ማለት እንተ ደኣ ንወዲ ነቕነቕ ኣቢልናዮ ንዓንዲ ገዛ ነቕነቕ ነብል ኣለና ማለት እዩ። ብዘይ ዕቑባ ሕጂ ይርዳእና የለን ይኸውን እምበር እቲ ሶሳይቲ እዩ ሽዑ እቲ ናቱ ማእገር ዝህሰይ ዘሎ። እዚ ኸዓ ሳልሳይ ወራር ኣብ ግንባራት ተነይሩ፣ ራብዓይ ወራር ኣብ ምዕፃው ጋዜጣታት ተነይሩ፣ ሓሙሻይ ወራር ኣብ ምምሽማት ከምዚ ኣብ ምሽትነት ደቂ ተባዕትዮ ክረአ እዩ ማለት እዩ። ኣዋልድ ሃብሪመን ኣወዳት እንተ መሽኪቶም ንዓይ ሓሙሻይ ወራር ናይቲ ሕብረተሰብ ክኸውን እዩ ማለት እዩ። ኣገዳሲ እዩ፣ ምኽንያቱ ጓል ዘለዋ ፖዚሽን ክትሕዝ ኣለዋ፣ ወዲ ግን ከም ዝበልካ ተመላላእቲ እምበር ተተኻኻእቲ እውን ኣይኮኑን። ሕጂ ከም ሓደ ምዕባለ ተቆፂሩ እሱ ሽጋራ ሰቲ እንተሰትዩ እሳ ትሰቲ፣ መስተ ተተብቲብዎ እሳ ትትብትቦ። መን እዩ ነታ ጓል ኣንስተይቲ እቲ ወዲ እዩ መለክዒ ማዕሪኡ ክትኮን ክበሃል ከሎ እኮ ሓደ ሓደ እዋን እቲ ኮንሰፕት ብጣዕሚ ጌጋ እዩ። እታ ጓል እሳ እሳ እያ ክትከውን ዘለዋ። ብውህብቶኻ ኣብ ቅድሚ ኣምላኽ እሳ እያ። ነቲ ወዲ ምምሳል ዘምፆ ዘሎ ወይ ከዓ እቲ ማዕርነት እሱ ከምዚ ክገብር ተኽኢሉ እሱ ከዓ ክትገብር ትኽእል ኢኺ። ንውላዱ ተነፂጉ እሱ ከዓ ክትነፅግ ትኽእል ኢኺ ናብቲ ኔጌቲቭ። ስለምንታይ ነታ ጓል ኣብቲ ማዕር ሓደ ኮምፕሮማይዝ ኣብቲ ማእኸል መፂኡ ልክዕ ከምቲ እታ ጓል ክሽነ ምስ ኣተወት ክሽነ እቶ፣ እቲ ሲምቦል ማለት እዩ። ናብቲ ናይ ጓል ሳይድ ክንመጽእ ከለና፣ ቆልዑት ትሓጽብ ተኾይና፣ ንስኻ ኸዓ ሕጸብ ይበሃል። You know? ናብቲ ናይ ወዲ ከነምጽኦ ከለና። ነታ ጓል ግን ከምዚ ተገይሩ፣ እስኻ ከምዚ ኣለክ መሰል እንዳተባሃለት ማለት እዩ። ሕጂ ህድእ ኢልና ተሪእናዮ፣ ብፍላይ እዚ ሕጂ ኣብዚ እዋን እዚ ወለዲ ዘለና ደቂ ኣንስትዮ፣ ትሕተይን ልዕለይን፣ ብፍላይ ከዓ እቲአን ትሕተይ ማለት እዩ፣ ዘለዋ ኣሕዋትና ሲ ከም ዝብልካ ናይ ጀነሬሽን ሕቶ እዩ፣ ናይ ወለዶታት ሕቶ እዩ ኣብ ማእገረን ዘሎ። ነዚ ወለዶ እዚ፣ ነዚ ናይ ሕማመይ ኣይተመሽክትኦ፣ ነዚ ኣያ ናይ ሕማሞይ ዝኾነ ኣያ ኣይተመሽክትኦ። ርዳእኒ ናይ ወለዶታት ጋፕ ካብቲ ሓደ ስደት ዝፈጠሮ ሃጓፍነት እዩ ዜታት። ክእረም፣ ክዕረ፣ እህን ምሂን ክንበሃሃል፣ ብሜድያ ወፂና ክንዛረበሉ፣ ነንሕድሕድና፣ ከምዚ ክንበሃሃል፣ ኣነ ዝፈልጦ ክነግረን፣ ቲጄ ዘንበቦ ክነግረና፣ you know? ከምዚ ሓደ ኔትወርክ ክንፈጥር ክንክእል ኣለና። ድሓር ክዝንጋዕ ደይብሉ ከዓ እዚ ኩሉ ብባሕርን ብጣሕትን ዝመፀ መንእሰይ ወላዲ ቅድሚ ምዃኑ፣ ናይ ሳይኮሎጂካል ፕሮሰስ ክሓልፍ ነይርዎ። ብክንደይ ትሮማ ዝመፀ ሰብ። ሕጂ እዚ እውን ናቱ ተራ ይፃወት እዩ። ሕጂ እቲ ነገር ከዓ ኣብ ደቂ ኣንስትዮ ጥራይ ኣይወድቕን እዩ። ሕጂ ነተን ደቂ ኣንስትዮ ዝርዝራት ናይ ድግበር ዝርዝራት ኣብዚሕክልና ከይብላ እቶም ደቂ ተባዕትዮ ከዓ ናብ ኣነ ከምፀክ ደልየ ስጋ ሕጂ ስቕ ኢለ ክሰምዐክ ዝፀናሕኩ ፅቡቕ ስለ ትገልፅ እየ ዘለና። እቲ ትሮማ ነብሱ ዝኸኣለ ካልእ ትሮማ እንድሕር ረኺቡ እዩ ክፍወስ ዘይክእል። ከምቲ ዝበልክዮ ከም ወዲ ተባዕታይ መጠን እቲ ወዲ ተባዕታይ ናቱ ተፈጥሮ ኣለዎ፣ ናቹራል ናቱ ድኻም ከ ኣለዎ። ናይ ግድን። ናታ መመላእታ ከዓ እታ ጓል ናታ ኣለዋ፣ ትወዱ ተማላሊኦም እዮም። ግን እዚ ዝበልክዮ ፕሮሰሳት ሓሊፉ መፂኡ እውን ነዚ ሕብረተሰብ እዚ መሲሉ ይኣቱ ኣሎ፣ ዋላ እታ ጓል እውን ትኣቱ ኣላ። ሶ ክልቲኦም ተተማላሊኦም፣ ተተደናጊፆም፣ እንድሕር ተኸባቢሮም እዮም እቲ ሕማም ከዓ ክፍወስ ዝኽእል ማለት እየ። ብዝኾነ ሳቢተይ ናብ መወዳእታ ገፀ ፅቡቕ ኣዕሊልክኒ፣ ፅቡቕ ገሊፅክና። በዚ ኣጋጣሚ ብቐዳይ ትኮ ኣለም ኢንተርቪው ገይሩ ደቂ ኣንስትዮ ኢሉ መዓት ቲፎዞ ረኺቡ እየ። ሕጂ ከዓ ደቂ ተባዕትዮ ናባኺ እዞም ናይ ተስዓታት ደቂ ሸቑ ኮስታይ ትገብሩ እዮም ኣብ ኢንተርቪው። ናብ ምንታይ ክኣቱ? ናብቲ ናይ መወዳእታ ዕላል። መፅሓፍኪ ኣበየናይ ደረጃ በፂሓ ኣላ? ኣብ ምንታይ ዘተኮረት እያ እታ መፅሓፍ? እንታይ እየ ከፅበ ካባኺ ኣብ መፃኢ ከዓኒ ኣብኡ ከለኺ ጊብኪ ሳብ ሓፍተይ? Thank you. In fact፣ መፅሓፈይ ኣብ ዳርጋ ሕጅስ 95% ሲ ተወዲኣ ዶ ክብለካ? You know, just ሕጅስ ኣብ ሸጠጥ ኣጋ ምባል እያ፣ ክርቢት ኮይነ እያ በቃ። እቲ እኩብ ግጥምታት ካብቲ ግጥሚ ዝጀመርክሉ ኢለካ፣ ካብቲ ዓንተ ወይ፣ by the way፣ ቫልዩ ክህቦ ዝደሊ በዚ ኣጋጣሚ እዚ ምስ ኤርምያስ ድሕሪ ክንደይ ዓመት ምስ ተራኸብና፣ እቲ ንዕኡ ዝፅሕፎ ዝነበርኩ ዝብላዕ ዘለዎ ግጥምታት ከእትዎ ፍቂድለዮ። ዋው፣ ብጣዕሚ ፅቡቕ። ሕጂ፣ የቐኒየለይ ኤርሚ፣ ከእትዎ ኣፍቂድለይ፣ you know፣ ምክንያቱ ሽሙ ጠቒሱ ገለ ስለ ዘለዎ እየ። ከእትዎ ኢለ ሕራይ ኢልኒ። ስለዚ ካብ 1989 ኣትሒዙ እዩ ዝጅምር እቲ ግጥሚ ማለት እዩ። ስጋዕ ካብ ኤርትራ ዝወፃእኩሉ 2008 ዝነበረ ከባቢ 120 ግጥምታት ኣብ ሓደ መፅሓፍ ክገብሮ ወሲነ። ምክንያቱ ድሕሪ ናይ ስደት ከዓኒ ካልእ ዓይነት መፅሓፍ፣ ካልእ ዓይነት ግጥሚ ስለ ዝፈረየ፣ ካብዚ ሕጂ ንኣብነት ሕብርታት ምቅድዳሕ ዶ፣ ጭሕግርጋር ዶ ትብለኒ ነርካ ዓንተ ወይ፣ ገለ እሱስ ምስቲ ናይ ኣስመራ ክእትዎ ይደለኹን። ስለዚ እቲ ኣብኡ እውን ኣርእስታ ዛጊት እያ ትብል። You know? ዛጊት ትብል ኮይና፣ ኣብ ብራኬት እቲ ዕለታ ካብ 1989 ክሳብ 2008 ካብ ኤርትራ ስጋዕ ዝወፃእኩሉ እኩብ ግጥምታት ዝነበረ እዩ። እኩብ ግጥምታት ዝነበረ እዩ። ሽዑ በዓል ኩኒ ክትረክበን ኢኻ። በዓል ምመፀኒ ዶ፣ በዓል ፍቕራ ፍቕርኺ፣ በዓል ፅሉል። ነቦኻ፣ እቶም ኩሎም ጥዑማት ግጥምታት እቶም ኩሎም፣ ንስኺ ዝወለድክዮም ማለት እዩ። ገለ እንታይ ደልየ ክኸውን እያ። ሓንቲ ቅድሚ ምውድአይ፣ እንደገና ከዓኒ ናቱ ሜሎዲ ትገብሩሉ ኢኺ ግጥሚ ንስኺ። ማለት ሲ ኣለዎ እንዲ ግጥሚ ክንበብ ከሎ በብቦትኡ እቲ ናዕታ ገይሩ የንብብ እዩ ሰብ። ግን ናትኪ ግን ቅኒት ኣምፂእክሉ ኣለኺ። ይወርድ ይስቀል፣ ዜማ ጌርክሉ ኣለኺ። እዚ ሲ፣ ከመይ ኢኺ ትገልፅዮ? ካብ ምንታይ ኢኺ ማዕቢልክዮ ናይዚ? ሓደ እዋን ኣብ ኣስመራ ዩኒቨርሲቲ ኣብቲ ናይ ኤጌንስት ኦል ኦድስ ዝነበረሉ ማለት እዩ። ትሕቲኡ፣ ድሕሪኡ እውን ኣብዚኣ ናይ ሓሙሽተ ናቕፋ ዳዕሮ ከነንብብ ከለና ገለሲ ኣንቢበ ገለ ምስ ወዳእኹስ፣ ኣብቲ ዩኒቨርሲቲ ዝረኣየኒ ድሓረይ ከዓ፣ ነቲ ኦፖርቹኒቲ ተጠቐመላ ሓደ ሰብኣይ ነይሩ ጻዕዳ እዩ፣ እንታይ ይብሉኒ፣ "ያዕኸ ትግርኛ ዘይምስማዐ ሓሪቐ" ገለ ኢለኒ። እወ፣ ማለት ክርድኦ ነይሩኒ። እንታይ ትብል ኣለኺ ገለ ኢሉ። ድሓሪ ብንእስ ተኣማንነት እውን ዋላ ኣብ ፓሪስ ናይ ግጥምታት፣ ቀዳምን ዓርብን ሶንን ናይ ፖይትሪ ክለብስ ኣሎ ዝኸዶ። ኣብኡ ፍሬንች፣ እንግሊሽ፣ ጢልያን፣ ስፔን፣ ሩስ ገለ እዩ ዝቐርብ። ሕጂ ኣትሊስት ገለ ኦዲየንስ ዝሰምዑ እዮም፣ ገለ ናይቲ ቋንቋ። ሕጂ ደቂ ሩስ ተኮይኖም ሩስ ጥራይ መፁ ገለ ገለ። ኣብ ትግርኛ ግን ከምዚ እንታይ እሞ ፅልልቲ ገለ እየ ድሕሰብ። በይነይ ትግርኛ ኣብ ማእኸል ብሙሉእ ዓይነት ናይ ዩሮፕ ዝዛረቡ ሰባት ገለ። ግን እንታይ እስከ ገብሩ ረይ ምስ ኣበሉኒ፣ ሳባ ኣነ እየ ደምስሓኪ ዘድረኪ፣ ሳባ ኣነ እየ ዝድኸፍል ገለ ይብሉኒ ማለት እዩ። ሽዕ ዋላ ከምዚ ኣታ ነዚኣ ክብፅሕ መፅያ ክኸይድ እየ ገለ ተልክዮም፣ ሽዕ ጠጠው ኣቢሎም፣ "ኖ፣ ኖ፣ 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 ሳባ ከየንበብኪ ተኸዲነ" ገለ ይብሉ። ሽዑ ኣንታ ከፊለ እየ ገለ ብሎም። ኣብኡ ታሽመይ ክፉል እዩ። ከምዚ ይኸፍልዎም ምሽ? ከምዚ ክብለካ፣ "ኖ፣ ኖ፣ ኖ፣ ኣነ ናይ ሰለስቲኦም ይኸፍሉ ምሽ?" እንታይ ይብለኒ እቲ ሰብኣይ? "ናይ ሰለስተ መዓልቲ ሬስቶራንት ትብለክ ኣለክ፣ ምሸት ምሸት ሬስቶራንት።" ዘይሰምዕዎ ግጥሚ ኣንቢብክሎም። ኣይሰምዕዎን። ግን እንታይ ድዩ ገሪመኒ? ሕጂ እንታይ እዩ እዚ ክብለካ ኢለሲ፣ እቲ ቀራርባ፣ እቲ ገለ፣ ሽዑ፣ you know፣ ሓደ ሓደ እዋን በቃ ናትኪ ጥራይ ምሸት ክትገብረልና ኢኺ ገለ ይብለኒ። በዚ ኣጋጣሚ ኣብ ሳውዝ ፈረንሳ መደብ ኣለኒ ኣብ ወርሒ 2 ማለት እዩ። ሕጂ እሳቶም እውን ካብኡ እዮም ወሲዶሞ ክብለካ ኢለ። ካብኡ ወሲዶሞ ድሓር ብፔን ኦስትሪያ። ባይ ዘ ወይ፣ ናይ ፔን ኣባል ከ መስራቲትን ናይ ፔን ኣባልን ቦርድ መንበርን እየ። ናይ ፔን ኤርትራ። ሕጂ ፔን ኦስትሪያ ምስ ናይ ፔን ፍራንስ ዘዳለወቶ መደብ ኣለኒ። ሕጂ እንዳመጻኹ እንዳመጻኹ ከይድ ኣለኹ። ዋላ ብትግርኛ የንብብሲ ኣብ ዩሮፕ ገለ። ሕጂ በቲ ሓደ ሳይድ ከዓ ክነግረካ፣ እዚ ዜማ ዘምጻለይ ሽግር ማለት እዩ። ረምታ እንዳሰራሕና፣ ኣብ ረምታ ከለኹ ማለት እዩ፣ ከምዚ እንዳገበርናያ። ኣብኡ ሲ እንታይ እዛ ክስቶ ኣንቢበልካ፣ ፍቕራ ፍቕሪ ከንቢበ። ሕጂ I think ፍቕራ ፍቕሪ ክድያ ትኸውን ደላ ዋላ ምመጻኒ ወይ እዛ ዘንበብክዋ ምስ መጻኒ እያ። እቲ ዘይኮነ ፍቕራ ፍቕሪ ኸ ንእሽተይ ጓፕ ኣሎ ድዩ ንፍቕራ ፍቕሪ ከንብባ? እወ፣ እወ። እስከ ኣንብቤ፣ ኣንብቤ፣ ኣንብቤ። ኦኬ። ከመይ ትብል? ፍቕራ ፍቕርኺ የላን ኢለ ኸይካታዐ፣ እንከይጀመርኩ ዶ ክርታዐ፣ ህላዊ ዘይኮነስ ኣለዋውን ብርታዐ፣ ህቦብላዊ ሓይሊ ባህሪ ዝቐላልዐ። ኣላ እምበር ከመይ ዘይትህሉ፣ የላን ማለት ድዩ ምስጢራ ፈላይ ተዘይብሉ፣ ቀይዲ ሓጹር በቲኻ መለለይ፣ ቅንዕና ዝተሰኹዓ ዕንቁ መታለሊ፣ ከም ገለ ንዝበለ መዳህለሊ፣ ገለ ደኾን ናይ ርከባን ከውሊ፣ ኣካል ልበይ ኣብኣን ከየጽለለ፣ ከይሓነኽኩ ናታ መሳለለ፣ ከይተቐባእኩ ሕልፍ እንተበልኩ እንታይ ይፍለጠ እምበር፣ ኣይተዋኽብኒ፣ ምብሓት ይመርጽ ካባኺ፣ ኣትየ ስለ ዘይወጾ ፍቕሪ፣ ፍቕራ ፍቕርኺ፣ ፍቕራ ፍቕርኺ። እያ ትብል ነይራ። ደሓረይሲ ነዚኣሲ በቃ ከንብባ ከለኹስ መለስ እንታይ ይብል እዩ? ኣኻ ዓይኑ ሰለምለም ከም ናይ ሴክስ ገለ መሲሉ። ገለ ኢሉ ርእይቶ ይብል ነይሩ። ኢሳቆ ከዓ ትሕለፍ ትሕለፍ ይብል፣ ትሓልፍ። ደሓረይ ዋ ተዋዳዲቦም ድዮም ዋላ ገለ ካብ ጋሽ ባርካ ዶ ካብ ዓንሰባ ዶ መዓት ደብዳቤታት። ደሓር ኳ ተዋዳዲቦም ምዃኖም ፈሊጠ። ከምዚ እዚ ኣናብባሲ በቃ ከምዚ ምትሃት ኮይኑ፣ ከምዚ ርኢናዮ ዘይንፈልጥ ኣናብባ እንታይ እዩ እዚ? ከምዚ ግጥሚ ድዩ ዋላ ቆለ ድዩ? ከምዚ ኢልካ ምንባብ እንታይ እዩ? እቲ ሕብረተሰብና ኣብቲ ሽዑ እዋን ደሰንበደኒ ማለት እዩ ኣብ ረምታ ከለኹ። ሕጂ እቶም ሓለፍቲ ከምዚ ኢልክን ዶ ኣንብቡ ብለኻ፣ ከምዚ ትኽ ኢልካ ገለ ኢልካ ወይ ኣነ ሕጂ ኣነ ከምኡ ዝገብር መዓስ እየ? መለስ ከንብብ ተኾይኑ ኣነ ኢንትሮ ክገብር ተኾይነ እየ ከምኡ ዝገብር እምበር መለስ ኢንትሮ ተገይሩ ኣነ ኣንባቢት ተኾይነ ይዓኸ ሳባ ኣይኮንኩን ከንብብ ከለኹ ገለ እየ ድብሎ። ማለት ነታ ሳባ ክትእርምዋ ትኽእል ኢኹም። ነታ ሸዓ ግን ሓደ ካልእ ኣብኡ ኣትዩ ዝእርማ ሰብ ክህሉ ኣለዎ ገለ። ሕጂ ናቱ ቻለንጅ ከዓ ነይሩኒ እዩ ክብለካ ኢለ እየ። እቲ ዝበዝሐ ግን ፈትዎ ይመስለኒ። ብጣዕሚ፣ ብጣዕሚ። ኣነ ከመይ ድቃስ መፂእ እንደ ፀኒዑ። እዚ ነብሱ ዝኸኣለ ንኣብነት ሲ ሓደ ናይ ከምዚ ናይ እንታይ እዮም ዝብሎ ናይ ኣካላት ዘረባ እዩ። ማለት ፀማም ሲ ክርድኦ ይኽእል እዩ። ነቲ ዓይንን እዝንን ዘለዎ ከዓኒ ኣብ ስምዒት እቲ ክወስዶ ዝኽእል እዩ። ዓቢ ኣብ ኒውዮርክ ታይምስ ፍሮንት ፔጅ ወፂአ ነይረ እየ። ኒውዮርክ ከይደ ነይረ እየ ብዘይ ቪዛ። ብዘይ ቪዛ ከይኣተኻ ኣብ ኣስመራ ከለኺ? ኣብ ኣስመራ ከለኹ ያ፣ ተዓዲመ ነይረ 2001 እንደገና 2003። ኣብኡ ከምኡ እዩ ዝብል። ኣብኡ በቃ ሓንቲ ገለ እዩ ዘብሎም ነው። ከምዚ ተገበረት ገለ መለ በዓል ዶክተር ርእሶም ከምዚ ተበዝ ተኣትወት፣ you know፣ ኣጋኒዮሞ እዮም። ማለት ኩል ፅቡቅ ገይሮሞ እዮም ነቲ ተኣሽሙ። ድሓር ሪኦምኒ ካዮም ኣብቲ ኤጌንስት ኦል ኦድስ ኣብኡ ኣቕሪበ እየ ነዊሕ ብዙሕ ግጥምታት ኣቕሪበ። You know፣ ድሓረይ በዚ ኣጋጣሚ እዚ ከምስግኖ ዝደሊ ከዓ ኣዝማሪኖ እዩ። ናይ ኣዝማሪኖ ተስፋ ልደት መሓረና። ናይ ሓቂ ማለት ኣነ ኣብ ኤርትራ ከለኹ እቲ ስርሐይ ኣብ ደገ ኣውፅኡ ፅቡቅ፣ you know፣ ከምዚ ሕጂ እሱ ነይሩ እቲ ኣብ በዓል ዶክተር ርእሶም ኣብኡ ገለ ዝሪኦ ዝነበርኩ። ስለዚስ እዛ ኣጋጣሚ እምበኣር ከይጠቐስክኒ ሓሊፍክን እቲ ለቕማፅ ቆልዓ ገለ ከይብለኒ ዕዮ ገዛይ ወዲአ ኣለኹ። ናይ ብሓቂ ዕላልኪ ምቁርን መሳጥን ትምህርቲ ሓዘል ብዙሕ ነገር እዩ፣ ወሓይዝ እዩ። ቅድሚ ናብኡ ምእታወይ ግን እዚ ናትኪ ዝሓለፍክዮ ኩሉ ነገር ሲ መፅሓፍ ዘይትገብርዮ ሳባ ትብል ናይ ብሓቂ መወከሲ ከም ርእይቶ ናተያ ክትሓስብላ ከም መወከሲ ንካልኦት ሰባት ማለት እዩ። ኣነና ኣይወዳእናን ሕቶ ብካልእ ኣጋጣሚ ምናልባት ፓሪስ ትመፅእ ንኸውን ወይ ትመፅና ገለ ካልእ መዓልቲ ከዓ ብካልእ ኣርእስቲ ዓሚቕና፣ ምክንያቱ ንስኺ ውቅያኖስ ኢኺ፣ መዓት ዕንቁ ኣለኪ፣ ብዙሕ ነገር ኢኺ ናይ ብሓቂ ገሊፀ ከየበላሽወ ማለት እየ። ሳባ ዕንቂ ኣብ ዩጋንዳ እያ ነይራ። እሞ ፅቡቅ ረኺበልኪ ስምረ ኢኺ። ኣብ መወዳእታ ክተመስግንዮ ትደሊ ክትብልዮ ትደሊ እንድሕር ኣሎ ንካሜራ ንህሜዳ ኩሉ ንዓኺ። እሽ፣ ሓቲትካኒ ግን ነርካ መስለኒ ብዛዕባ እታ መፅሓፍ ደይ ትፅሕፊ። ኢሳቅ ኣብርሃም ከዓ ሪሰንትሊ ከምኡ ኢልኒ። ኢሳቅ ኣብርሃም ሓወይ ማለት እዩ። ምክንያቱ ኣደይ ምስ መተት ተዘክሮ ናይ ኣደይ ነዊሕ ደፅሓፍክዎ ነይሩ። ስለዚ ናይ መፅሓፍ ተኣሽሙ ክሳብ ድሓር እንታይ ኢለዮ ይዓኸ ታሪክ ህይወተይ ክፅሕፍ ንኢሸ ንኢሸ ንታሪክ ህይወት ሲ ክገርመካ ገለ ኢለዮ። ናብኡ ከየምፃኽኒ ማለት ሲ ኢንስፓየር ዝገብሩ ብዓለም ብዙሓት ሰባት ኣለዉ። ሕጂ ንኣብነት ሓንቲ ፓኪስታናዊት ኣላ፣ ኖብል ፕራይዝ ከማን ሸሊሞማ። ክገርመኪ ሓንቲ ገጽ ካብ ናትኪ እያ ናታ። ሓንቲ ታሪኽ እያ ሰሪሓ። እታ ታሪኽ ኣብ ፓኪስታን ንዓኣ ንትምህርቲ ክትከይድ ብረት ገለመልታት ገለ ተሃሪማ። ማላላ። ማላላ ማለት እዩ። ማላላ በዚ ተጀሚሩ ንናይ ትምህርቲ ዕድል ናይ ደቂ ኣንስትዮ ከፊታ ገለ። እወ፣ ማላላ፣ ያ፣ ያ። ኦፕራ ናታ መጽሓፍ ኣለዋ። ካብ ናትካ ሓንቲ መጽሓፍ እያ ሬፕ ተገይራ ብቆልዓ ገለገለ፣ ግን ነቲ ሕብረተሰብ ክትጠቅም ጀሚራ። ይናዕቐን ኣይኮንኩን ዘለኹ። ሳባ ግን ብዙሕ ኢኺ። ናይ ብሓቂ እየ ማለት እየ። ሕጂ ንኢሳቆ ሽዑ እንታይ ኢለዮ ሲ ኣብኣ ከተሓሕዘልካ እንዴ ይዓኸ ንኢሸ ገለ ኢለ ሽዑ ኢሳቆ ከዓ እንታይ ኢሉ መሊስለይ መስለካ? ኣቢ ወልደኣብ እንታይ ኢሎም ኢልኒ ኢልዮ። እቲ ክንደሊ ኣይከኣልናን፣ እቲ ክንክእል ኣይደለናን። ሕጂ እዚኣ እሱ ጥራይ ዝበለኒ ኣይኮነን። ኣብቲ ቅድሚ 2005 ማዘር ምስ ዓረፈት ምስ ኣትሒዙ እዩ ከምኣ ኢልኒ። ካብ ሽዑ ትሒዘ እንታይ ክገብር ጀሚረ ኣነ ኸ? እንዳዋህለልኩ እንዳዋህለልኩ ግዜ ክረክብ ከለኹ እንዳደርበኹላ ማለት እዩ። ነታ ዕቁብ ነታ ካሳ ናይ ሳባ መፅሓፍ ነታ ናተይ ናይ ፐርሰናል ማለት እዩ። ምክንያቱ ከም ዝብልካዮ እወ ንእሽተይ ኢለ ከምዚ ኣስተናዒቀዮ ደይኮንኩስ ኣብኣ እንዳደርበኹ እንዳደርበኹ ይመፅእ ኣለኹ። ደርቢላ ጥራይ እምበር ኣላ ምሳኺ። ንምንታይ ከረን ጥራይ ሓደ ካራክተር ዘሕለፍክዮ? እወ፣ ከረን ንባዕሉ ኣብ ጋዜጣታት ዘሕለፍክዮ ናይ ኣርባዕቲኦም ኣቦ ደቅኺ ሮማንስያ ምሻሎ ሮማንቲክ ዝኾነ ናይ ደቅኺ ተዓባብያ ሰለስተ ኣርባዕተ መፅሓፍ ወፁ። እዚ ካልእ መዓልቲ ክንዕለሉ ኢና። ክተመስግንዮ ትደሊ ተሎ መበሊ ኣነ መደምደምታ። ዋ፣ እዛ ኩላ ጀምዓ ኣብዚ ዘላ። ሓራይ፣ ነመስግን። ናይ ብሓቂ ኖ ማለት ቃላት የብለይን ገለ እንተበልኩ ቃላት ምፍታሽ ስፍያካ ስለ ዝገበርኩ እዩ ክኸውን ዝኽእል እምበረ ከምዚ መን እዩ ዝበሎ? እዚ ሮበርት ሙጋቤ ሪሰንትሊ ዝበሎ እባ እዚ ኩሉ ህያብ ጌርካላ፣ እዚ በቃ ዓብዪ ህያብ ንኣፍቃሪት እዩ፣ ዓብዪ ህያብ ገለ ሂባሞ እዚ ኩሉ ዓብዪ ህያብ ገለ ገዚእካላስ መመስገኒ ቃላት የብለይን ኢላትካ። እወ እሞ ዲክታተር ኢኻ ገለ ዲክታተርሺፕ ኢኻ። ሕጂ ኣነ ከዓ ከምኡ ከይኮነኒ ዲክታተርሺፕ ኣይኮነት ኣይኮንኩምን ሂብኩሙኒ ንዓኹም ዝኸውን መመስገኒ ቃላት ጠረብ ጠረብ እንተዝብሉ ዝያዳ ደስ ምበለኒ። ማለት እንታይ እዩ? ዋላ እንታይ ክትገብር ትኽእልን መን ምዃንካ እንታይ ኢኻ ጌርካ እንታይ ማለት ሕጂ ከመይ ክብለካስ ሰብ ካባይ እንታይ ክመሃር ዘይኮነ ኣነ እውን ካብ ሰብ እንታይ ክመሃር ሲ ኣብቲ ጉዕዞይ መዓት ዝምህሩኒ ሰባት ኣለዉ። ሕጂ ደስ ዝበለኒ ናይ ለንቀነ ኣዝየ ከድንቆ ዝደሊ ሲ ሓደ ዘፈሩ ኪዳነ ዝበሃል ሰብ ኣሎ ኣብዚ ናይ ዩቱብ ቻነል ሲ ይሕግዘኒ ብለካ። ከምዚ ኣነስ ናይ ዩቱብ ቻነል ከእቱ ከለኹስ ከምዚ ናይ ፌስቡክ ምሻለካ ክፍት ኣቢልያስ፣ ሰኢለ ናተይ ቪድዮ ከእትወላ ገለ ጥራይ ኢለ የእትያ። ድሓር ሳቢ ከምዚ ንግበር፣ በዚ ንእተው፣ በዚ ንውፃእ። ሕጂ ነታ ናይ ዩቱብ ቻነል ንዓይ ስለ ዝሓገዘኒ ጥራይ ኣይኮንኩን ከመስግኖ ደልየ ኣለኹ። እቲ ስፕሪት ናይቲ ወዲ እንታይ ኣለዎ መሲልካ? ሓቢርና ንስራሕ፣ ሓቢርና ንዕበ፣ ኣነ ዘይክእሎ ስኺ ገለ ኢሉ ከምዚ ናይ ሓቢርካ ምስራሕ መንፈስ ከምዚ ተስፋ ዝህብ ተኣሽሙ ዘለዎ ሰብ እዩ ሓደ። ካልኣይ ነገር ኣብ ናይ መፅሓፈይ ከዓኒ ብፍላይ ንዛጊት ኣብ ትብፃሕ ደብፅሓ ሽሺኖ፣ ሽሻይ፣ ሽሻይ። ያ፣ ኣብ ጀርመን ኣሎ። ጀርመን፣ ያ። ያ፣ ሽሻይ ገብረሃንስ፣ ሶሪ፣ ሽሻይ ሽመንዲ፣ ሽሻይ ገብረሃንስ ሓደ። ሽሻይ ሽመንዲ፣ ያ። ሽሻይ ሽመንዲ። ካልእ ድሕሪ ምምስጋን ናይ ርያና ሓደ መዓልቲ ክትገልፅልና ተስፋ ንገብር ናይዛ ዋሓዚት ተኣሽሙኹም። መሲ ንእሽተይ ኢንትሮ ግበሩልና፣ you know፣ ምስ ምስጋና ኣይኮነን እዚ። ከመስግኖ ዝደሊ ቻነልኩም እኳ ይርኣዩ ኣይብልኒ፣ እዝግሄር እዩ። ይርኣያ ኣሎ፣ እሱ ማለት እዚ ሲ፣ ያ፣ ከይሰራሕኩማ ስታ ቻነልኩም ሲ ኩሉ እዩ ዝፈልጣ። ፈይጥዋ ስለ ዘሎ፣ ምስጋና ንእግዚኣብሔር ይኹኖ፣ ምስጋና ንደቀይ፣ ምስጋና ንሰብኡተይ ከዓ። ማለት ኩሉ ግዜ እንታይ እየ ዝብል፣ ኣደ ንክኸውን ኣብ ቦታ ዝኾንኩም። ናይ ብሓቂ። ኣብ ድሓረይ ሕጂ ዕርቡ ናይ ምስጋና ክኸፍል ተኮይነ ድሌትኪ። ንገዛእቲ መፅሓፍተይ፣ ንተኸታተልቲ ቻነለይ ናይ ብቅድሚ ሕጂ፣ ንድሕሪ ሕጂ፣ you know፣ ናይ ብቅድሚ ሕጂ፣ ንድሕሪ ሕጅን። ንኩሎም ዓቢ ምስጋና ከዓ ንኩሎም ኣንበብቲ መፅሓፍቲ ናይ ዓለም፣ ኩሉ ምስጋና ንኩሎም ደለይቲ ፅቡቅ ሰባት፣ ኩሉ ምስጋና ንኩሎም ፅቡቅ ምግባር ብሓንሳእ ክሰርሑ ንዝደልዩ ሰባትን፣ እንኮላይ ከዓ ነሰብኡተን ብትኽክል ድፈትዋን ዘፍቅራን ኣንስቲ ምስጋና ኣብፅሓሎም ነዚ ኣጋጣሚ። ያ። ንሕና እውን ሳባ ሓፍተይ፣ ካብዚ ኩሉ መንገዲ መፂኺ ንዓና ክትብሊ ምዝ ዘሎ ደቅኻ ሓዲግኪ ካብቶም ትፈትውዮም ተፈሊኺ ሓሳብኪ ክተካፍልና ብሽመይን ብሽም ዓምና ትጀን ከምኡ እውን ዓመይ ወዲ ጀገርን ከምኡ እውን ካሜራማን ወዲ ማርኮ እዚ ገዛ ንሰኣለሉ ዘለና ከዓኒ ቤት ምግቢ መለይ ኣብ ከተማ ዩቶበር ይርከብ። ኣብኡ ተተዛዊርኩም መፂኹም ብሉዕ ኢኹም። ፅቡቕ መግቢ ኣለዎም ንሳባ ዝመስል። ብሽም ዞም ኩሎም ንዓኺ የመስግነኪ ሳባ ሓፍተይ። ብውልቀይ ከዓኒ ኣብ ህይወተይ እቲ ዝፀበቐ ግዜ የሕሊፈ ውሕዳት እየን። ሓንቲ ካብኣተን ምሳኺ ምዕላለይን፣ ዝተምሃርኩን ኣእምሮይ ዝፈታሕክዮን ክሳብ ክንደይ ሕማቕ ምዃነይ ሎም መዓልቲ ብዝኾ ፊልኪ ስለ ዝነገርክኒ ካብ ብልቢ እየ ዘመስግነኪ። ካልእ መዓልቲ ከዓኒ ፈቓደኛ ኮንኪ ከምዚ ሳክሪፋይ ጌርካ ክትመፅእ እሞኒ፣ ሓሳብ ከተክፍልና። የመስግነኪ። ስለዚ፣ ምስጋና ከምቲ ዝበልክዮ መወዳእታ የብሉን። ኣብ ህይወትኪ መፃሕፍትኺ እንደገና ከዓ ደቅኺ እቶም ናይ መንፈስ መፃሕፍትን እቶም ናይ መንፈስ ሰባት ደቅኽን ኣብቲ ደልዮም ኩሎም በፂሖም። ረብል ዓለሚን ኣብ ህይወትኪ ሰሰናዩ ጠጥዑ መማዓሩ ኮነልኪ ብጣዕሚ እየ ዝምነይ። የቐኒልና ሳባ ሓፍተይ። ሓባይብና ከምዚ ክትሰምዕዎ ዝፀናሕኩም ናይ ሳባ ብዙሕ ዕላል እዩ። ካልእ መዓልቲ ኣርእስታት ወሲድና ከዓ ምስኣ ንዕለሉ ኣጋጣሚ ክመፅእ ካብ ሳባ ብዙሕ ተማሂርና ክንከውን ተስፋ እንዳገበርኩ ንዝመፅእ ከዓ ካልእ ሰብ ሒዘ ክሳብ ዝመፅእ ሰሰናዩ ንሳባ ዝመስል ሰሙን ይግበረልኩም። ሕጥቦ ሽኮር። ብፅውጉ ኣብ ዓለሙ ነታ ሽጋራ ቀስ ኢሉ ይስዕማ እሞ ይፍሕማ። ብፅውጉ ኣብ ዓለሙ ክቢ ሰርሓላ። ብፅውጉ ኣብ ዓለሙ ሓበሸናትና ተናቢብና ሰላም በልኮ ንምእንጋዱ ኣቕርበለይ ንምእንግዳቱ። ካብ ከመይ እሞ ገዲፍካዮ ዓዲ ክሳብ ከመይ ኣለኻ እሞ ሕጂ ከነሐኪ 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 የኸውስ ነይሩ እታ ወዲ። ሽኮር እኳ ይገበርካላ። እንታይ ይገበርካላ? ሰንበድኩ። ገጥም ኣበልኩ። ደሓር ጸኒሑ ኣዕልል ይበለኒ። ዕላለይ ደገምኩ ብወኒ። ሽዑ ግን ሻህየይ ዝሒላ ኣቓልቦይ ደልያ። ሻህየይ እንትቕምር ገይሩ ተሸቑረሮ። ገዲፈዮ። ናብ ዕላል ክተተኸልኩ ድሮ። ደሓር ግን ከም ሃሰስ ኢለ ሽኮረይ ጠምቦላ ሓበልኩዋ። ኣጥሊቕክዮ! ማሕ ኣበለኒ። ምዕጉርተይ ሒዘ ጠመትኩዎ፣ እንታይ ኮንካ ሓወኒ? ለከ ለከ ቁስሊ ገዲኤዮ። ውጻእ መዓት ላምፔዱዛ ምዃኑ ረሲዐዮ። ውጻእ መዓት ላምፔዱዛ ምዃኑ ረሲዐዮ። ነቦኻ ኣብቲ መንገዲ 40 ይሓይሽ ኣብ ዝበለቶ ተጸጊዓ፣ ድፍቀዳ ሰናቲም ነይረን ኣብ ቅድሚኣ፣ ዝርከባ ጉልባባ ውላዳ ሟሚቓ፣ ድንን ምሽክንክን ሓሓዊሳ፣ ናብቲ ቀዝሒ ኢዳ ለሊኢኻ፣ ዕሸላ ክትዕንግል ስለ ዝነበራ፣ ከይፈተወት ከምኡ ጌራ። ጌና ጌና ብሓራሳ እኮ እያ ሓጋዚ ስኢና፣ ዝርንዛሕ ኣማሪራ፣ ዕድላ ማሪራ። ሓራስ ጓል ማርያም ዘበላ፣ እንሀ እኮ ሕጅስ የዕላ ጎቢዝላ። ትፍሞ በለለይ፣ ትፍሞ በለለይ፣ መቀሮም ትእምባት፣ ሓቢርካ ምስሓቕ። ቲኽቲኸን፣ ኛውኛው ኣቀናጥዋ ድማ ቲኽቲኽ፣ በዚኣ ጻጸ፣ በዚኣ መላጸ። እምባሕ፣ እምባሕ፣ ሓበሮም፣ ለመድዎ ተስሓቕ። ሓደ መዓልቲ ግን ከም ቀደሙ፣ ቀጨውጨው ኣብዚሑ ግዱ ተጸሊእዋ። ምስ ተኣበደ ትፍሞ በለለይ፣ እሱ ኸኣ በለ። ብፍሞ በለለይ፣ ንመን፣ ዕዕብለልኪ ማማየ፣ ነቦኻ፣ በለቶ ሞሊቕዋ። ኣፋ ግን ዓበሰ፣ ነታ ቃል ትመልሳ መሲልዋ፣ ጣዕሳ እንዳለለዋ። ተጸለልለይ እባ፣ ክጽልይልኪ እየ፣ ክትጸድቂ ብዓለመይ፣ ክትህልዊ ጎነይ። ጨርቂ ከደርቢኺ ዘይምግዳሽ ለቢስኪ፣ ናብራይ፣ ናብራይ፣ ናብራይ መውቂዕ ዕድመን ደንጋጺት ተደለየ ባሪ፣ ተደለየ ነግስ ከም ቃሕሳይ ስሓቅ ዝተለገሰለይ ነይበካ። ተጸለልለይ እባ ንሱ እንኮ ጽድቂ፣ ኣይትጠራጠሪ ፍቕሪ ምሽ ኩሉ እዩ፣ ንዒ ከተሓዘኪ፣ ማይ ቀጠን በሊ፣ ጽላለ ዘይሓሳዊ፣ ገዲፍኒ ጎቢዙ፣ ኬር ክበኒ ሓንጊዱ፣ እንታይ ግድሎ እዩ ዝምቁር ጽላለ፣ ኣድዕርኒ ግን ብዘይናትኪ ህላወ። ዋን፣ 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 ደሓን፣ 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 ግደፍዮ። ደሓር ናይ ባዕልኪ ተጌርክዮ፣ ብታሕጓስ መንካ ሓውዮ።